ሰላም፣ ከመይ ተምስዩ ዝኸበርኩም ተኸታተልቲ መደብና? ምስ ክቡር ፕረዚደንት ኢሳያስ ኣፈወርቂ እንካይዶ ቃለ መሕትት ንጅምር ኣለና። ክቡር ፕረዚደንት፣ ኣብዚ ዝሓለፈ ኣዋርሕ ታሪኻዊ ስምምዕ ሰላም ኤርትራን ኢትዮጵያን ተኸቲሉ ብዙሕን ቅልጡፍን ፍጻሜታት ክንዕዘብ ጸኒሕና ኣለና። ናይ ሎሚ ቃለ መሕትትና ቀዳማይ ክፋል ኮይኑ፣ ናብዚ ምዕባለታት እዚ ጥራይ ዝቐንዐ እዩ ክኸውን። ኣብ ካልኣይ ክፋል ቃለ መሕትትና ድማ ምስዚ ምዕባለታት እዚ ኣብ ዝተኣሳሰር ዘቤታዊ ጉዳያት ዘተኮረ ሕቶታት ሒዝና ክንቀርብ ኢና። ክቡር ፕረዚደንት፣ ሕቶታትና ክንጅምር፣ ህዝቢ ኤርትራ ከምኡውን ህዝቢ ኢትዮጵያ ንፍትሕን ሓርነትን ክልቲኡ ህዝብታት ከቢድ መስዋእቲ ዝኸተለ ናይ መዋእላት ቃልሲ ኣካይዶም እዮም። ኣብ ዝሓለፈ ወርሒ ሰነ ድሕሪ 16 ዓመታት ብይን ኮሚሽን ዶብ፣ ሓድሽ መንግስቲ ኢትዮጵያ ኣብ ስምምዕ ኣልጀርስ ንዝተመርኮሰ ሕጋዊ ውሳነ ከተግብሮ ቅሩብነቱ ኣረጋጊጹ። በዚ ድማ ዝምድና ኤርትራን ኢትዮጵያን ናብ ንቡር ንምምላስ ብክልቲኡ መንግስታት ተባዕ ስጉምትታት ይውሰድ ኣሎ። ፖለቲካዊ ድሕረ ባይታ ናይዚ ክስተት እዚ እንታይ እዩ? ሕጂ ንምጅማር፣ እቲ ዝከታተል እውን ካልእ ስእሊ ካይወስድ ምእንቲ፣ ናይ ዶብ ሽግር፣ ናይ ኮሚሽን ውሳኔ ዝበሃል ገጂፍ ኣርእስቲ ኣይኮነን። ንሱ ስለ ዝተኣወጀ፣ ሓድሽ ክስተት መጺኡ ክትብል ከለኻ ኸዓ ካብ መቓኑ ኢኻ ተውፅኦ ዘለኻ። ምኽንያቱ፣ ናይ ዶብ ሽግር ስለምንታይ እዩ እቲ ውሳኔ ናይ ቤት ፍርዲ ማለት እዩ ተቐባልነት ከይረኸበ ጸኒሑ? እንታይ እዩ ሕጂ ፍሉይ ዝገብሮ ኢልካ ናብታ ጉዳይ እቲኣ ንበይና ጥራይ ከተተኩር እንድሕር ጀሚርካ፣ እቲ መቓን፣ እቲ ኮንቴክስት ኣይትሕዞን ኢኻ ማለት እዩ። ሕጂ ናቱ ውሳኔ ጥራይ ኣይኮነን። እቲ ውሳኔ ናይ ዶብ ጉዳይ ንምድቃስ ተቐባልነት ስለ ዝረኸበ ብወገን ኢትዮጵያ፣ ሓድሽ ክስተት መጺኡ ኢልካ ክትወስዶ፣ ነቲ ፍጻሜ ንገዛእ ርእሱ፣ ነቲ መድረኽ ኣቲናዮ ዘለና፣ እቲ መዋእል ብግቡእ ክትርድኦ ኣጸጋሚ እዩ። ስለምንታይ እዩ ናይ ዶብ ሽግር፣ ናይ ዶብ ሽግር እንድሕር ኢልና፣ ናይ ዶብ ሽግር ካብ ዝጅምር መዋእል እዩ ገይሩ። ኣብዚ መዋእል ንብሎ ናይ መወዳእታ ሳልሳይ መዋእል፣ ኣብ ዋሽንግቶን ብተኸታተልቲ ዝመጹ ሰለስተ ምምሕዳራት ዝተኸተልዎ ሜላ፣ ሕጂ ንድሕሪት ተመሊስና ክንሪኦም ከለና፣ ንተጻብኦ፣ ኣብ ውሽጢ ናይ ተጻብኦ ኮንቴክስት ክትሪኦ ትክእል ኣለካ። ናይ ሕነሽ ሽግር መጺኡ። ስለምንታይ መጺኡ? ስለምንታይ ኣብ ኤርትራ ኣብ ከምኡ ዝኣመሰለ ናይ ዶብ ጸገማት ከም ትኣቱ ተገይራ እንተተባሂሉ፣ ሃንደበት ዝመጸ ነገር ኣይኮነን። ነቲ ኣብዚ ከባቢ ድሕሪ ምውዳእ ናይ ዝሑል ኲናት፣ ኣብ ዋሽንግቶን ብቐንዱ ግን ብገፊሕ ኣብ ምዕራብ ዝተቐልቀለ ፍልስፍና ወይ ኣተሓሳስባ ናይ ሓድሽ ዓለማዊ ስርዓት ዝበሃል፣ ብመገዲ መልሕቓት ጌርካ ኣጀንዳታትካ ኣብ ዝተፈላለየ ከባቢታት ከተተግብር፣ ንዘይርዕሙ ክትቀጽዕ፣ ክትጸቅጥ፣ ኩርናዕ ከተትሕዝ ዓይነቱ ፖለቲካ መጺኡ፣ ናይ ሓንሽ ሽግር ሃንደበት ኣይኮነን መጺኡ። ከመይ ጌርካ ንኤርትራ ኣብ መቐራቕሮ ኣእቲኻ ቀጻሊ ጸቕጢ እናፈጠርካ ኣብቲ ንሳቶም ዝደልይዎ ኣጀንዳ ተእቱ ዝመጸ እዩ። ተመሊስና እንድሕር ንድሕሪት ርኢናዮ፣ ናይ ዶብ ሽግር እንድሕር ነይርዎ የመን ኣብቲ እዋንቲ ከምዚ ሕጂ ዘለዎ ዘይኮነ፣ ስለምንታይ ምስቶም ቅድሚኡ ዝነበሩ ስርዓታት ኣየልዓሎን? ናይ ባሕሪ ዶብ ወይ ኣብ ባሕሪ ዘለካ ናይ ግዝኣት ዶብ እንታይ እዩ ንምፍላጥ ዘድሊ እንድሕር ነይሩ፣ ስለምንታይ ድሕሪ ናጽነት ናይ ኤርትራ፣ ስለምንታይ ድሕሪ ልኡላውነት ናይ ኤርትራ ምስ ተረጋገጸ መጺኡ? ልኡላውነት ናይ ኤርትራ ድሕሪ 50 ዓመታት ቃልሲ ዝተረጋገጸ ልኡላውነት ነቲ መጺኡ እተባህለ ሓድሽ ዓለማዊ ስርዓት ኣይተዋሕጠሉን። ስለዚ ኣብ ውሽጢ እቲ ሓድሽ ዝተኸስተ ናይ እንኮ ቀጽራዊ ስርዓት እቲ ዞባዊ ስትራተጂ ንምትግባር፣ ኤርትራ ከም ቀዳማይ ዕንቅፋት ናይ ኩሎም እቶም ስትራተጂታት ድሕሪት ተመሊስና እውን ኣብቶም ክልተ ዝሓለፉ መዋእላት ተርኢናያ ዓብዪ ጸገም እዩ ፈጥረሎም ነይሩ። ዓብዪ ጭንቀት እዩ ነይሩ። ንእሽቶ ክመስል ይኽእል ከም ጂኦግራፍ፣ ንእሽቶ ክመስል ይኽእል ከም ህዝቢ፣ ንእሽቶ ክመስል ይኽእል ብብዙሕ መለክዒታት፣ ግን ነቲ ብዚ ከባቢ ዝተነድፈ ወይ ዝተቐየሰ ስትራተጂ ሓደ ዓብዪ ብድሆ ነይሩ። እዚ ሕጂ ንሪኦ፣ ድሕሪ ሕጂ ንሪኦ እውን ናብኡ ገጹ ኸይድ ማለት እዩ። ክውዳእ ኣይተደልየን። እቲ ናይ ዶብ ኣይተወደአን። እቲ ዘገርም ነገር ሰብ ምናልባት ዘየስተባህለሉ ናይ ሓንሽ ጉዳይ ኲናት ተኻይድሉ መጀመርያ፣ ድሕሪኡ ናብ ፍርዲ ኣምሪሑ፣ ኣብ ቤት ፍርዲ ከኣ ውሳኔ ተዋሂቡ። እቲ ውሳኔ ፍትሓዊ ኣይነበረን። ብዙሕ እቲ መጻሕፍቲ፣ እቲ ወረቓቕቲ ገንጺልካ እንተርኢኻዮ ብዓሎቕ ተወሰነ ውሳኔ እዩ ነይሩ። እቲ ዘገርም ግን እቲ ሽግር ቀጻሊ ክኸውን ምእንቲ፣ ንኤርትራ ከኣ ጅሆ ናይ ቀጻሊ ቅልውላዋት ጌርካ ንምትሓዝ ተባሂሉ፣ እታ ደሴት ንየመን ተዋሂባ። ኣብ መወዳእታ ግን ኤርትራ ከኣ ኣብ ኣህጉራዊ ወይ ሃገራዊ ማያት ናይ የመን ክትኣቱ የፍቅድ። ብኸመይ መንገዲ ናይ ሓደ ሃገር ልኡላውነት ብናይ ካልእ ሃገር ልኡላውነት ክድፈር ይከኣል? መሰል ተዋሂብና፣ ዕድል ተዋሂብና ንብል ንኽእል፣ ግን እቲ መልእኽቲ እንታይ እዩ ነይሩ? እዚ ሽግር እዚ ደቂሱ እውን ተባሂሉ ከይዕጾ ምእንቲ፣ ቀጻሊ ድሕሪኡ ዝመጹ ሽግራት እውን ክህልዉ፣ ኣብ መወዳእታ ከኣ ኤርትራን ህዝቢ ኤርትራን ጅሆ ናይ ቅልውላዋት፣ መወዳእታ ዘይብሎም ቅልውላዋት ጌርካ ንምትሓዙ። ድሕሪኡ ናይ ባድመ ሽግር መጺኡ። ናይ ባድመ ሽግር ምህዞ እዩ። ፈጠራ እዩ። ናይ ባድመ ዝበሃል ሽግር ናይ ዶብ ነይሩ እንተተባህለ፣ ብዝኾነ ይኹን መንገዲ፣ ኣብ መግዛእታዊ ዶባት ይኹን ኣብ መግዛእታዊ ውዕላት ብዘጠራጥር መንገዲ ናይ ዶብ ሽግር ነይሩ ክበሃል ኣይከኣልን። ምናልባት ድሕሪ ናይ ሓነሽ ተመክሮ ብእተፈላለዩ መገድታት ክፍታሕ ይከኣል ናይ ዶብ ሽግር፣ ወይ ብክልተኣዊ ምርድዳእ ፍታሕ ክግበረሉ ይከኣል። ግን ክልተኣዊ ምርድዳእ ኣብ መወዳእታ ዜሩ ዜሩ ናብ መግዛእታዊ ውዕላትን መግዛእታዊ ዶባትን እዩ ዝመጽእ። ምኽንያቱ ሃገራት ኣብ መወዳእታ ብውዕላት ናይ መግዛእቲ፣ መግዛእቲ ብዝኸለሎ ዶብ እየን ቆይመን። ዘከራኽር ምኽንያት ኣይነበሮን። ብወገንና እተገብረ ፈተነ ሃዲእካ ክፍታሕ ይከኣል እዩ። እንተዘይተኻእለ ብሽምግልና እውን ክፍታሕ ይከኣል እዩ። ዘገርም ነገር ሽዑ ኣብ ሽምግልና ዝኣተወት ኣሜሪካ እያ ነይራ። ማድሊን ኦልብራይት እያ ነይራ ናይ ወጻኢ ጉዳይ። ናታ ልኡኽ ሰዲዳ ነቲ ጉዳይ ከተደቓቕሶ፣ ብወገንና እውን ቀጻሊ ጻውዒታት ተገይርሉ፣ እቲ ዶብ ክደቓቐስ ምእንቲ፣ እቲ ሽምግልና ዋላ እቲ መጽናዕቲ ክካየድ ክፍታሕ ኣይተደልየን። ናብ ዋጋዱጉ ከይዱ፣ ኣብ ዋጋዱጉ ከመይ ገይሩ ተባሪዑ እቲ ጉዳይ፣ ካልእ ባዕዶ ወይ ካልእ ዳይመንሽን ሒዙ፣ ኲናት ኣምሪሑ፣ ን2 ዓመታት ዝኣክል ኲናት ተኻይዱ፣ መወዳእታ ውሳኔ ተዋሂቡ። እቲ ውሳኔ ብብዙሕ መገድታት ክረአ ይከኣል፣ ኣብ መወዳእታ ግን መዕለቢ ነይሩ ኢልና ክንዛረብ ንኽእል። ስለምንታይ ተቐባልነት ኣይረኸበን? ብናይ ወያነ ስርዓት ኣይኮነን ተቐባልነት ዘይረኸበ። ዋላ እቶም ንዕኡ ነቲ ሽግር ዘበገስዎን ከም ጅሆ መትሓዚ ክጥቀምሉ ዝደለዩን ክድቅስ ስለ ዘይተደልየ፣ ብምትብባዕ ናይ ሽዑ ዝነበራ ምምሕዳራት ናይ ዋሽንግተን እቲ ጉዳይ ከም ዘይድቅስ ኮይኑ ተነጺጉ ማለት እዩ። እዚ ሕጂ ትማሊ ኖ ነቲ ውሳኔ ተቐቢልዎ መንግስቲ ኢትዮጵያ ኣይተቐበሎን ዘይኮነ እቲ ሕቶ፣ ካልኦት ዞባዊ ምናልባት ብክልተ ደረጃ ኣብ ውሽጢ ኢትዮጵያ እውን ዝመጸ ምዕባሌታት ዘምጾ ጉዳይ እዩ። እቲ ሕቶ ግን ምእንቲ ርእሱ፣ ከም ዕንቅፋት ናይ ክልቲኣዊ ዝምድናታት ንምብጋስ ኣይኮነን ነይሩ። ጠንቁ ቀጻሊ ጅሆነት ናይ ኤርትራ ንምርግጋጽ ተባሂሉ ዝተዓንቀጸ ጉዳይ እዩ ነይሩ። ኣብኡ ግን ኣይዓለበን። ናይ ህዝቢ ኤርትራ መኸተ፣ ናይ ህዝቢ ኤርትራ ተቃውሞ፣ ናይ ህዝቢ ኤርትራ ጽንዓት ኣብ መወዳእታ መትሓዚ ተገብረሉን ኣልግብ ኣቢሉ ናይ ጅቡቲ ጉዳይ ከዓ መፂኡ ድዑር ናይ ዶባት ሽግር ቀጻሊ ስለምንታይ እዩ ናብ ኤርትራ ፍሉይነት ረኺቡ? ስለምንታይ እዩ ክሳብ ክንዲዚ ዓብዪ ገዳስነት ረኺቡ እቲ ናይ ዶባት ጉዳይ? እንታይ እዩ ድሕሪኡ ዝደፍኡ ዝነበረ? እቲ ደራኺ ጠንቅታት ነቲ ናይ ዶብ ሽግራት እንታይ እዩ? ምክንያቱ ሕጂ ክንሪኦ እንድሕር ኮይና ተመሊስና ንድሕሪት ነቶም ፍጻሜታት ብግቡእ ክነንብቦም ክንክእል ኣለና፣ ትርጉሞም ክንፈልጦ ኣለና። እንድሕሪ ሕጂ እውን ክልተኣዊ ይኹን ዞባዊ ዝምድናታት እንድሕር ክመዓራረ ኮይኑ እቲ መረዳእታና እንታይ እዮም እቶም ጠንቂ ነዚ ኩሉ ዝሓላልኹ ዝፀንሑ ኢልና ክንሪኦም ክንክእል ኣለና። ካብ ናይ ምስ የመን ዝነበረ ናይ ዶብ ሽግር ናብ ናይ ባድመ ሽግር፣ ድሕሪኡ ናብ ናይ ጅቡቲ ሽግር፣ ኣብ መወዳእታ ከዓ ናብ እገዳ መፂኡ። እቲ እገዳ ምናልባሽ ናይ መወዳእታ ፈተነ እዩ ነይሩ ክበሃል። እቲ እገዳ ንገዛእ ርእሱ ብምህዞ እዩ። ኤርትራ ንሸባብ ናይ ሶማል ትድግፍ፣ ኣብዚ ከባቢ ከዓ ዘራጊት ሰላም፣ ዘራጊት ርግኣት ኮይና ተባሂሉ ኣብ 2009 ብዓሎቕ ኣብ ከምዚ እዋን እዩ ናይ መወዳእታ ዓመት እቲ ውሳኔ ሓሊፉ። ከመይ ገይሩ ሓሊፉ? እንታይ መርትዖታት ነይርዎ? እንታይ ሕጋውነት ነይርዎ እንድሕር ኢልና ሓደ ኣጀንዳ እዩ። ኣብ መወዳእታ ኤርትራ ከመይ ጌርካ ኮርኒዕኻ፣ ኮርኒዕኻ፣ ጸቕጥታት ፈጢርካ፣ ጅሆ ሒዝካ ንገባቲ ናይ ዕብለላ ኣጀንዳ ዕንቅፋት ተኣሊ ማለት እዩ፣ ተዕብልል ተብል። ነዚ ሕጂ ዞባዊ ኣገልጋሊ ስርዓት ወያነ እዩ ነይሩ። ስርዓት ወያነ ምናልባት ከም ሳልሳይ መዋእል ዝመፀ ኣገልጋሊ ናይ ግዳም ኣጀንዳ ብውክልና ንኤርትራ ንምርጋፅ፣ ንኤርትራ ንምጭኳን ዝመፀ ስርዓት እዩ ነይሩ። ሕጂ እዚ ምናልባት ነዊሕ ሓተታ፣ ነዊሕ ዘረባ ዘድልዮ ጉዳይ እዩ። ብጥቕልሉ ክረኣይ ከሎ ግን እዚ ሕጂ ትማሊ ኣብ ኢትዮጵያ ዝመፀ ምዕባለ ከም ውፅኢት ናይዚ ሳልሳይ መዋእል ንብሎ ድሕሪ ናጽነት፣ ድሕሪ መወዳእታ ናይ ዝሑል ኲናት ዝተፈጥረ ዞባዊ ቅልውላዋት መኸተምታ ኢልና ክንዛረብ ንኽእል። ስለዚ እዚ ሳልሳይ መዋእል ንብሎ በዚ ትማሊ ዝመፀ ለውጢ፣ ትማሊ ዝመፀ ለውጢ ብኢትዮጵያ ሓድሽ ለውጢ ኣይኮነን። ናይ ህዝቢ ኢትዮጵያን ናይ ህዝቢ ኤርትራን ምንጻግ ነቲ ዝጸንሐ ዝምድና ዝዘርግ፣ ሰላም ዝኸልእ፣ ናይ ክልቲኦም ህዝብታት ተራ ኣብዚ ዞባ ናብ ረጽምን ናብ ምኑቓትን ከምርሕ ዝጸንሐ ኣይተቐበሎን ማለት እዩ። ስለዚ እቲ ዳይናሚክስ ኣብ ውሽጢ ኢትዮጵያ ዝማዕበለ እንተርኢናዮ ምናልባት ናይ ወያነ ስርዓት ቀጻልነት ካብ ዓቕሙ ንላዕሊ ተመጢጡ፣ ብፍላይ ኣብ ዝሓለፈ 5፣ 6፣ 7 ዓመታት እንተርኢናዮ ብጽዑቕ ክንክን እዩ ክኸይድ ጸኒሑ። እቲ ብናይ ደገ ምምእዛዝ ዝተፈጥረ ፖለቲካዊ፣ ቁጠባዊ፣ ጸጥታዊ ኩነታት ናይ ኢትዮጵያ ኣብቂዑ ጠቕሊሉ እዩ ነይሩ። መኸተምታ ከይግበረሉ ምእንቲ ግን ብዝተፈላለየ ድጎማታት ናይ ደገ ኣብ ጽዑቕ ክንክን ጸኒሑ ኢልና ክንዛረብ ንኽእል። ምናልባት እቲ ናይ መወዳእታ ምልክት እንተስተባሂልናሉ ብስልጣን ምግዳፍ ናይ ቀዳማይ ሚኒስተር ሃይለማርያም ክንሪኦ ንኽእል። ሓደ መልእኽቲ እዩ ነይሩ። ናይ ወያነ ጸወታ፣ ናይ ሸቀልቲ ወያነ ጸወታ ኣብዚ ከባቢ ኣብቂዑ እዩ ክበሃል ከሎ ከዓ መግለጺ ናይቲ ዝነበረ ምዕባሌታት እዩ ማለት እዩ። ስለዚ ኣብቂዑ እቲ ኣጀንዳ ብመንገዲ ኢትዮጵያ ከም ኣንከር፣ ኣንከር ዝብልዎ ንሳቶም ናይ መልሕቕ ኣብዚ ከባቢ ንኣጀንዳ ናይቲ ሓድሽ እንኮ ቀጽራዊ ስርዓት ናይ ዓለም ከገልግል ተባሂሉ ዝተፈጥረ ድሕሪ ናጽነት ማለት እዩ። ዳርጋ 30 ዓመታት ገይሩ ኣብቂዑ፣ ኣብቂዑ፣ ኣብቂዑ። ህዝቢ ኢትዮጵያ ብጽቡቕ ኣጋጣሚ ምስዚ ሓድሽ መንግስቲ ኣብቂዑ፣ ኣብቂዑ ዓጽዩ፣ ብወገን ኤርትራ ሓድሽ ነገር ኣይነበረን። ምክንያቱም ኣብቂዑ ተወዲኡ ጌም ኦቨር ጥራይ ዘይኮነስ እቲ ናይ ጽዑቕ ክንክን እዋን ናይ መወዳእታ ጻዕረ ሞት ዝነበረሉ ግዜ፣ ግዜ መጢጡ ካብ ግቡእ ንላዕሊ፣ ካብ ኣስታት 10 ዓመታት ክበሃል ከኣል እናተዳኸመ፣ እናተዳኸመ እናበለ ኸይዱ። ሕጂ እቲ ክስተት ሓድሽ ብምንታይ ኢና ንሪኦ ንሕና? ናይ ቤት ፍርዲ ውሳኔ ናይ ዶብ ምቕባል ሓደ ምልክት ጥራይ እዩ ነይሩ። ንሱ ዘምጾ ነገር ኣይኮነን። ምቕባል ስለ ዝነበረ ወይ ስለ ዘይነበረ ኣይኮነን እቲ ቅልውላው ወይ ግጭት ትቕጽል ነይሩ። ንሱ ሓደ ካብቶም ናይ ተጻብኦ መሳርሒታት ዝነበሩ መዳናጎዪ ነቲ ኣጀንዳ መሳርሒ ተባሂሎም ዝነበሩ ጉዳያት እዮም። ስለዚ እቲ ናይ ዶብ ውሳኔ ምቕባልን ዘይምቕባልን ኣይኮነን። ናቱ ውሳኔ ምትግባርን ዘይምትግባርን ኣይኮነን። ናይ ሓደ መዋእል ምብቃዕ ወይ ድማ ግዚኡ ናይ ምእኻል ጉዳይ እዩ። እዚ ሕጂ ዘለናዮ መድረኽ ናይ ሓድሽ መዋእል ወይ ናይ ሓድሽ ኤራ መሰጋገሪ እዋን እዩ። መሰጋገሪ እዋን ካብ 1990 ወይ 91 ጀሚርና ክሳብ እዚ ሕጂ ዘለናዮ ዝተሓልፈ መዋእል፣ ሳልሳይ መዋእል ዝበሃል ኣብቂዑ ኢልና ክንዛረብ ንኽእል። እዚ ሕጂ ቀራና መገዲ ኣለና። እዚ ቀራና መገዲ እዚ ናብ ሓድሽ መዋእል ወይ ናብ ሓድሽ መድረኽ ከእትወና እዩ። ንኤርትራን ንኢትዮጵያን ከም ክልተ ተራጸምቲ ሓይልታት ወሲዱ ክሰርሕ ዝጸንሐ ኣጀንዳ፣ ዓለማዊ ናይ ዕብለላን ናይ ምግባትን ኣጀንዳ ኣብቂዑ ኣይሰርሐን። ምናልባሽ ካልኦት ማዕዶታት ወይ ዳይሜንሽንስ ኣለዎ ከነስተባህለሎም ዘለና። ብዓለም ደረጃ ንሪኦ ዘለና ምቅይያር ብኸመይ ክንትርጉሞ ንኽእል? ከይዱ፣ ከይዱ፣ ከይዱ ዝሑል ኲናት ኣብቂዑ ሓድሽ ስርዓተ ዓለም ወይ ንዓለም ስርዓት መጺኡ፣ እንኮ ቀጽራዊ ስርዓት ንምፍጣር ክህቀን ዝጸንሐ ብዝተፈላለዩ ምምሕዳራት ናይ ዋሽንግተንን ምስኣቶም ዝነበሩ ሰብ ኪዳንን ኣብቂዑ እዩ። ኣብ ዓለም ዘሎ ቅልውላው ሎሚ እንተርኢናዮ፣ ነዚ ብተፈላለየ ምኽንያታት ተበገሰ ልዕሊ ሰለስተ ዘመን ወይ ዓሰርተታት ዝወሰደ ኣብቂዑ እዩ። እንኮ ቀጽራዊ ስርዓት ንምፍጣር ተፈተነ ህቀናታት ኣይሰርሐን። ናቱ ጽልዋ ኣብዚ ክልተኣዊ ዝምድናታትና ይኹን ዞባዊ ዝምድናታት ቀሊል ኣይኮነን። ኣብ ኤውሮጳ እንሪኦ ዘለና ቅልውላው፣ መወዳእታ ዘይብሉ ቅልውላዋት፣ በየናይ ኣጋጣሚ ዝመጸ እዩ? ስለምንታይ እዩ? ብኸመይ ከ ክንገልጾ ንኽእል? ኣብ 2008 ዝተቐልቀለ ማላዊ ወይ ፋይናንሻል ክራይሲስ ካበይ ካበይ ዝመጸ እዩ? ናይ ሓደ ዓለማዊ ስርዓት ንምፍጣር ዝተበገሰ ፍልስፍና ወይ ኣጀንዳ ናቱ ምድካምን ምምህማምን ዝመጽእ እዩ። ንሱ ብዓለም ደረጃ ኣብ ዞባና ብፍላይ ከኣ እዚኦም ኣንከራት ናተይ እዮም፣ እዚኦም መልሕቓት ናተይ እዮም ዝሓዞም ሓይልታት ከኣ ብኡ መጠን ስለ ዝጽለዉ፣ ብጀካ እቲ ዘቤታውን ዞባውን ኩነታት ዝፈጥሮ ምቅያራት፣ እዚ እውን ንገዛእ ርእሱ ኣርሒቕና ንሪኦ ኣይኮነን። ኣብ ኢትዮጵያ ዝመጸ ለውጢ ጥራይ እዩ። ኣብ ኢትዮጵያን ኤርትራን ዝመጸ ለውጢ ናይ ክልቲኣቶም ህዝብታት ጽንዓትን ተቃውሞን ነቲ ክልቲኦም ንምፍሕፋሕ ዝተበገሰ ስትራቴጂ እዩ ኢልና ክንትርጉሞ ኣብ ጸቢብ ክንሪኦ ስለ ዘይብልና ከም መእተዊ እዚ ሕጂ ንኣትዎ ዘለና መድረኽ ቀሊል መድረኽ ኣይኮነን። ምስ ኩሉ ሕልኽላኻቱ፣ ምስ ኩሉ ዓበይቲ መጻኢ ብድሆታቱ ቀሊል መድረኽ ኣይኮነን። ናይ ሓደ መዋእል ምብቃዕ ናይ ካልእ መዋእል ምእታው እዩ። እቶም ክልተ መዋእላት ቅድሚኡ ንብሎም ካብ ድሕሪ ካልኣይ ኲናት ዓለም 1941 ጀሚሩ ክሳብ 1991 ዝነበረ ምዕባሌታት እንተርኢናዮ ንታሪኽ ድሕሪት ተመሊስና ኣብ ሓደ መዋእል ክንጥርንፎ ንኽእል። ናይ ህዝቢ ኤርትራ ተቃውሞ ምእንቲ ልኡላውነቱ፣ ምእንቲ ናጽነቱ፣ ምእንቲ መሰል ርእሰ ውሳኔኡ ዝተቓለሰሉ ዝተፈላለየ ውዲታት ተኻየደሉ ኢልና ክንዛረብ ንኽእል። ግን ኣብቲ ቀዳማይ መድረኽ ክሳብ ወኪል መግዛእቲ ናይ ሃይለስላሴ ስርዓት ክሳብ 74 መዋእል ኢልና ክንዛረበሉ ንኽእል። ኣብ ናይ እንግሊዝ መግዛእቲ ወይ መሰጋገሪ እንትዳብ ወይ ውክልና ዝነበረ፣ ድሕሪኡ ዝመጸ ምዕባሌታት፣ ናይቲ ህዝቢ መሰል ንምድኻም ዝተወሰነ ውሳኔ፣ ብኣሜሪካ ሽዑ ዝምራሕ ዝነበረ ኪዳን፣ ኤርትራ ስትራቴጂያዊ ረብሓታት ናይ ተገልግልን እያ ተባሂሉ ስለ እተወሰነ፣ ናይ ህዝቢ ኤርትራ መሰል ተሓኒቑ፣ ናቱ ግብረ መልሲ ፈጢሩ፣ ተቃውሞ ካብ ፖለቲካዊ ናብ ዕጡቕ ቃልሲ ማዕቢሉ፣ ድሕሪኡ ናይ ሕብረት ሶቭየት ነበር ምእታው ኣብቲ ጸወታ፣ ምስቲ ሽዑ ዝነበረ ናይ ዝሑል ኲናት ኩነታት፣ ነቲ 50 ዓመታት ካብ 41 ክሳብ 91 ዝነበረ ኣብ ክልተ መዋእል ከፊልና ክንሪኦ። እቲ ቀዳማይ መዋእል ማእለያ ዘይብሉ ፖለቲካዊ ሕልኽላኻት ተፈጥረሉ፣ መግዛእቲ እንግሊዝ ከም መጋበርያ ናይቲ ኪዳን መጺኡ ንትሕተ ቅርጺ ናይዛ ሃገር ዘዕነወሉ፣ ኣብዛ ሃገር ናይ ሃይማኖት ምትፍናን ንምፍጣር ዝሰርሓሉ፣ እዚ ንገዛእ ርእሱ ንንቕሓት ናይቲ ህዝቢ ናቱ መሰል ናይ ምርግጋጽ ጽንዓት ዘበጋገሰ እዋን ስለ ዝነበረ፣ እቲ መዋእል ናቱ ባህርያት፣ ናቱ መግለጺታት ነይርዎ፣ ተሰጊሩ ተወዲኡ። ብኡ ግን ኣይኣኸለን። ድሕሪኡ ዝገዘፈ ወተሃደራዊ ምትእትታው ዘለዎ፣ በቲ ናይ ሽዑ ዝነበረ ናይ ዝሑል ኲናት ጸወታታት ሶቭየት ዘለዎ ናይ ደርጊ ስርዓት መጺኡ፣ ተሓሊፉ እዚ ኢልና ክንዛረብ ንኽእል። እቲኦም ክልተ መዋእላት እቲኣቶም ናቶም ፍሉይነት ነይርዎም። ኣብ መወዳእታ ግን 1991 መጺኡ ኣብቂዑ እዩ ተባሂሉ። ናይ ህዝቢ ኤርትራ ጽቡቕ ድልየት ምስ ህዝቢ ኢትዮጵያ ብምሕዝነት ናይ ሓባር ክልተኣዊ ረብሓታቶም ዘማዕብሉሉ ኩነታት መጺኡ፣ ሓድሽ ክስተት ተፈጢሩ፣ ተቓሊስና ብሓባር ተሰዊእና ዘምጸናዮ ኩነት እዩ። ኣጋጣምነቱ ኸኣ መወዳእታ ናይ ዝሑል ኲናት ነይሩ። 91 ተኸፍተ ሰፊሕ ዕድል ንህዝቢ ኤርትራን ህዝቢ ኢትዮጵያን፣ ብኡ መጠን ከኣ ነዚ ዞባ ቀሊል ኣይነበረን። ሽዑ ዝነበረ ተስፋ፣ ሽዑ ዝነበረ ፍስሃ፣ ሽዑ ዝነበረ ትምኒት ናይ ህዝብታት መወዳእታ ኣይነበረን። ተኾሊፉ፣ ተኾሊፉ ብኸመይ መንገዲ እንድሕር ኢልና፣ ዓለማውን ዞባውን ኩነታት ተደማሚሮም ነቲ ዕድልቲ ኣኾሊፎሞ። 30 ዓመታት ዕድል ጠፊኡ። 30 ዓመታት ዕድል ተኸሲሩ። ኣብ ዘየድሊ ናይ ዶብ ግጭታት፣ ምኽኑይ ዘይኮነ ዝተፈላለየ ሸርሕታት ኣብ ውሽጢ ተጻብኦ ክረአ ዝከኣል 30 ዓመታት ቀሊል ነገር ኣይኮነን። ስለዚ እቲ መዋእል እቲ ሳልሳይ መዋእል ንበሎ ተኸሲቱ ዝነበረ ዕድላት ተኾሊፉ፣ ኣብ ዘየድሊ ቅልውላው፣ ኣብ ዘየድሊ ምኑቓት ተኣትዩ። ምኽንያቱ ናይ ደገ ረብሓ ስለ ዝነበረ፣ ናይ ግዳም ኣጀንዳ ብመልሕቕ ናይ ኢትዮጵያን ምስኣ ዝሰርሕ ኪዳናት ኣብዚ ከባቢ እዚ ኣብ ልዕሊ ህዝቢ ኤርትራ ዝወረደ በደል መወዳእታ የብሉን። ኣብ ህዝቢ ኢትዮጵያ ዝወረደ በደል እውን ቀሊል ኣይኮነን። ብገፊሑ ኣብ ቀርኒ ኣፍሪቃ ዝወረደ በደል እውን ቀሊል ነገር ኣይኮነን። ስለዚ 30 ዓመታት ብኸንቱ ነቲ ሽዑ ተኸስተ ሰፊሕ ዕድላት ኮሊፉ ኣብ ዝሓለፍናዮ 30 ዓመታት ዝተራእየ ክሳራ ቀሊል ኣይኮነን። ካብዚ ኩሉ ናይ ቅድሚ ትማሊ ኣብ ክልተ መዋእላት ዝነበረ ጥራይ ዘይኮነስ፣ ናይ ትማሊ ናይ ዝተኸስረ መዋእል ትምህርቲ ቀሊል ነገር ኣይኮነን። ህዝቢ ኤርትራን ህዝቢ ኢትዮጵያን ዓቢ ትምህርቲ ተማሂሩ። ፖለቲካዊ ሓይልታቱ ብዝተፈላለየ መልክዕ ይገለጽ፣ ዓቢ ትምህርቲ ተማሂሩ። ኣብ ኢትዮጵያ ዝወረደ ፖለቲካዊ፣ ድሕነታዊ፣ ቁጠባዊ ክሳራ መወዳእታ የብሉን። ስለዚ እዚ ትማሊ ዝመጸ መግለጺ፣ ነቲ ተኸስረ መዋእል ናብ ሓድሽ መዋእል ንኣቱ ከም ዘለና ዘረጋግጽ እዩ። ኖ፣ መንግስቲ ኢትዮጵያ ብዛዕባ ናይ ዶብ ሽግር ንዝሓለፈ ውሳኔ ተቐቢልዎ ከተግብሮ ምዃኑ ኢና ኣረጋጊጹ ጥራይ ኣይኮነን። ናይ ወያነ ስርዓት እውን ኣብቲ ናይ ምሕላቕ ግዜ ወይ ዝሓለቐሉ እዋን ብጽዑቕ ክንክን ኣብ ዝተኻየደሉ ግዜ፣ እወ፣ እቲ ውሳኔ ንቕበሎ ኢና፣ ግን እቲ ውሳኔ እናበልካ ነቲ ሽግር ምስምስ ክትረኽበሉ ምእንቲ ክፍጠር ዝጸንሐ እውን ነይሩ እዩ። ትማሊ ምስ ተገልጸ ብቲ ሓድሽ መንግስቲ እውን፣ እወ፣ ሓድሽ እኮ የምጸን፣ ቅድም እኮ ንዛረበሉ ዝነበርና እዩ፣ ኣብ ውሽጢ ኢህወደግ ዝዝረበሉ ዝነበረ ጉዳይ ሓድሽ ክስተት ኣይኮነን። ሕጂ ደድላይካ ትርጉም እናሃብካ ነዚ ሓድሽ ዝእቶ ዘሎ መዋእል ንምጽላው ዝተኻየደ እታ ኣይፋሉን ኩነታት ኣብቂዑ እዩ፣ ጸወታ ኣእኪሉ እዩ፣ ናብ ሓድሽ መድረኽ ንኣቱ ኣለና ዝተባህለሉ ብኡ መጠን ክንበብ ክኽእል ኣለዎ። ሕጂ ከምዚ ሓድሽ መንግስቲ ናይ ኢትዮጵያ ነቲ ውሳነ ተቐቢሉ ከተግብሮ ሕራይ ስለ ዝበለ፣ ኣብ መንጎ ኤርትራን ኢትዮጵያን ወይ ኣብ መንጎ ክልቲኦም ህዝብታት ሓድሽ ክስተት፣ ሓድሽ ዝምድና መጺኡ ኣሎ ኢልና ክንርድኦ የብልና። ብዕምቆት ክንርድኦ ክንክእል ኣለና። ናበይ ገጽና ንኸይድ ከም ዘለና ክንፈልጥ ምእንቲ፣ ሰለስተ መዋእላት ዝተቐስመ ትምህርቲ ተመክሮ ቀሊል ነገር ኣይኮነን። ንቕድሚት ክንርኢ ከለና፣ ጽባሕ ንግሆ ከመይ ገይሩ ክምዕብል እዩ ክልተኣዊ ዝምድናታትና፣ ዞባዊ ጽልዋታቱ እንታይ ክመስል እዩ፣ ብዓለም ዝረኣዩ ዘለዉ ምዕባሌታት ከመይ ጌርና ከነንብቦም ኢና፣ ብኸመይ መንገዲ ከ ንሕና ብንጥፈት ክንዋሳእ ክንክእል ኣለና፣ እንታይ እዩ ግቡእና፣ እንታይ እዩ ግዴታና፣ ናይ ህዝቢ ኤርትራ ሓላፍነት እንታይ ክመስል ክኽእል ኣለዎ ኢልና ክንዛረብ ምእንቲ፣ ነዚ ክስተት እዚ ኣብ ጸቢብ ናይ ዶብ ሽግርን ናይ ዶብ ውሳኔን ጌርና ክንሪኦ የብልናን። ስለዚ ከም ድሕረ ባይታ እቶም ካልኦት ጉዳያት እውን ክርዳእና ምእንቲ፣ እዚ ንኣትዎ ዘለና መድረኽ፣ እዚ ሕጂ ተኸሲቱ ዘሎ ዕድል ቀሊል ነገር ኣይኮነን። ኣብ 91 ተኸስተ ናቱ ባህርያት፣ ናቱ ፍሉይነት ነይርዎ። እዚ ግን ካብኡ ፍልይ ዝበለ ናቱ ባህርያት ዘለዎ ሓድሽ ክስተት እዩ። መሰጋገሪኡ ክንደይ ክወስድ ይኽእል፣ ናበይ ንሰጋገር፣ ከመይ ጌርና ንሰጋገር፣ ድሕሪኡ ዝመጽእ ሕቶ እዩ ማለት እዩ። ምስዚ ክትጠቕሶ ዝጸናሕካ፣ ክቡር ፕረዚደንት፣ እቲ ኩነተ ኲናት ከም ዘኽተመን ሓድሽ መዋእል ሰላምን ምሕዝነትን ከም እተራሕወን፣ ክልቲኦም መንግስታት ድማ ጥቡቕ ፖለቲካዊ፣ ቁጠባዊ፣ ማሕበራዊ፣ ጸጥታውን ምትሕብባር ክህልዎም ምዃኑ ኣብቲ ኣዋጅ ተጠቒሱ ኣሎ። ውሳነ ዶብ ኤርትራን ኢትዮጵያን ክትግበር እዩ ዝብል ዓንዲ እውን ኣለዎ። ገስጋስ ትግባረ ናይዚ ስምምዕ እዚ ከመይ ኣሎ? እዚ ሓድሽ መዋእል እዚ ንህዝብታት ኤርትራን ኢትዮጵያን እንታይ ዕድላትን ብድሆታትን የኸትል? እዋ፣ ሕጂ ብግቡእ ተረዲእናዮ እዚ ክስተት እዚ። ሕጂ ቀዳምነት ናይ ቀዳምነታትና ነዚ ክስተት እዚ መበገሲኡ ንዕኡ ዝኸውን ባይታ፣ ንዕኡ ዝኸውን ሃዋሁ ከነጣጥሕ ኣለና። ቀዳማይ ሓላፍነትና ንሱ እዩ። ዓበይቲ ዓበይቲ መወዳእታ ዘይብሎም ጉዳያት ኣለዉ። ምናልባት ነቲ ምትግባሮም እውን ዓመታት ዝወስዱ ዓበይቲ ዓበይቲ መደባታት ኣለዉና። ሓደሽቲ ንምህዞም ዘለና ሕጂ ኣይኮነን፣ ካብ ቅድም እውን ዝጸንሐ ክኸውን ዝነበሮ ዓበይቲ ዓበይቲ ጉዳያት ኣለዉ። ፖለቲካዊ፣ ቁጠባዊ፣ ድሕነታዊ ማእለያ ዘይብሎም ጉዳያት ኣለዉ ቅድሜና ዘለዉ። ቅድሚ ዝኣገረ ግን ነዚ ኩነታት እዚ ኮንሶሊዴት ክንገብሮ ክንክእል ኣለና፣ ከነደልድሎ ክንክእል ኣለና። ናይ ሓድሕድ ምትእምማን ከነሐይል ክንክእል ኣለና። ክንተኣመን ኣለና ጸቢቕና። ድልየታትና ብስምዒት ክንገልጾም ንኽእል ንኸውን፣ ግን ብተጨበጥቲ ብኣሃዛት ክንገልጾም እውን ክንክእል ኣለና። ዓውዲ ብዓውዲ፣ ጽላት ብጽላት፣ ኢንዱስትሪ ብኢንዱስትሪ፣ ጉዳይ ብጉዳይ፣ ሓደ ብሓደ ዘርዚርና ክንሰርዖም ክንክእል ኣለና። ኖ፣ ቅድም ንዖም ንስራዕ እሞ ደሓር ከነደልድሎ ኢና ኢልና ክንዛረብ ኣይንኽእልን። እቲ ባይታ ንብሎ፣ እቲ ሃዋሁ ንብሎ፣ እቲ ኤንቫይሮንመንት ንፈጥሮ ክንክእል ኣለና። ንዕኡ ተፈጢሩ ኣሎ፣ ሓድሽ ክስተት እዩ። ነዚ ክስተት እዚ ግን ንመጻእቲ ገስጋስናን ጉዕዞናን ዘተኣማምን ክንገብሮ ምእንቲ ነዚ ከነደልድሎ ክንክእል ኣለና። ኣይፋሉን ሓድሽ ክስተት ስለ ዝመጸ ኩሉ ሽግራት ተፈቲሑ እዩ፣ ኩሉ ጸገማት ተኣልዩ እዩ፣ ኩሉ ዕንቅፋታት ተኣልዩ እዩ። ብዓለም ደረጃ ይኹን ብዞባ ደረጃ ዝህልዉ ዓንቀፍቲ ዘረግቲ ረቋሒታት የለውን፣ ብስሩ ጠፊኦም እዮም ኢልና ክንዛረብ ኣይንኽእልን ኢና። ስለዚ ቀዳማይ ዕላማና ክሳብ ክንደይ ግዜ ወስድ፣ እቲ ግዜ እውን ከም ዝሓጽር ክንገብሮ ምእንቲ ሓድሕድ ምትእምማን ንዕኡ ኣሐይልና ኣብ ናይ ሓባር መደባትና ኣጠማምታና እውን ንገዛእ ርእሱ ብገፊሕ ክንሪኦ ክንክእል ኣለና። ሕጂ ምናልባሽ ኣብዚ ናይ ምትእምማን ምሕያል ንብሎ መድረኽ ንሰርሓሉ ዘለና ናይ ክልቴና ጽቡቕ ድልየት ዘጠራጥር ነገር የብሉን። እቲ ብደገ ክጸልወና ዝኽእል ረቋሒታት እውን ክንኣልዮ ክንክእል ኣለና። ናይ ውሽጢ ሓንከርቲ፣ ናይ ውሽጢ ወይጦታት፣ ናይ ውሽጢ ዝተፈላለዩ ተረፍ መረፍ መጋበርያታት እውን ነቲ መስርሕ ክዕንቅጽዎ ስለ ዘይብሎም ባይታ ክጸሪ ክኽእል ኣለዎ። ባይታ ከየጽረኻ ተኣማሚንካ ኩሉ ነገር ተፈቲሑ እዩ፣ ሓድሽ ክስተት እዩ፣ እዚ ኣቲናዮ ኣለና ኢልካ ክትቅጽል ዝከኣል ኣይኮነን። ስለዚ ነዚ ምትእምማን እዚ ንምፍጣር ኣብ ሓጺር ግዜ ብዙሓት ነገራት ክንፈትሕ ክኢልና ኢና ክንዛረብ ንኽእል። ብዙሕ ሰብ ብደገ ከምዚ ተኾነኸ፣ ምናልባሽ ከምዚ ተበለኸ፣ ዘጠራጥር ነገር ምምጻእ ወይ ለባም በሊሕ መሲልካ ነቲ ጉዳይ ከም ኖ ክንብል ኣለና፣ ክንጥንቀቕ ኣለና፣ ክንግራህ የብልናን፣ ካብ ተመክሮና ዝተምሃርናዮ ነገር ክንርስዖ የብልናን ኢልካ ነቲ ምትእምማን ዝሓናኹል ንዕኡ ዝዘርግ ኩነታት ከተምጽእ ኣየድልን። ዝኾነ ነገር ክመጽእ ይኽእል እዩ። ጽባሕ ንግሆ ግን ካብኡ ፈሪህና ነዚ ሕጂ ኣቲናዮ ዘለና መድረኽ፣ ነዚ ክስተት እዚ ክንፈጥሮ ዘለና ባይታ ሰጋእ መጋእ ክንብለሉ ይብልናን። ከምኡ ስለ ዝኾነ እቲ መረዳእታ ኣብዚ ሓጺር ግዜ ብዙሕ ነገራት ንቕድሚት ከይድና ኣለና ክንብል ንኽእል። ነዚ ክስተት እዚ ኣብ ምሕያል እናሰራሕና ከለና ግን እቶም ንርሑቕ ዝጠመቱ መደባትና እውን ከነማዕብሎም ከነነጽሮም ክንክእል ኣለና። እንታይ እቲ ፖለቲካዊ ስኒት፣ ምቅርራብ፣ ምውህሃድ፣ ኣብ ዝተፈላለዩ ናይ ግዳም ረቋሒታት ነቲ ዝምድናና ክዘርጉ ዝጸንሑ ዝተፈላለዩ ሓይልታት መወዳእታ የብሎምን። ነዚኣቶም ንገዛእ ርእሶም ነዚ ሕጂ ክንፈጥሮ እንደሊ ዘለና ሃዋሁ ከይዘርግዎ ወይ ከይምርዝዎ ምእንቲ ክንጎርሓሉ ክንልብመሉ ዘለና ጉዳይ እዩ። ክንኣልዮ ከኣ ክንክእል ኣለና። ጽባሕ ንግሆ ድሕር ናይ ግዳም ሓይልታት መጺኦም ከጣቕሱ፣ ኣብ መንጎ ክልቲኡ ህዝብታት ዘሎ ዕድላት ክኾልፉ ዝፍትኑ ኮይኖም ተኩርና ክንጥምት ክንክእል ኣለና። መን እዮም? ሓደ ብሓደ ክንፈልጦም ክንክእል ኣለና። ዓበይቲ ይኹን ንኣሽቱ። እቲ ክገብርዎ ዝኽእሉ ጽልዋ እንታይ ከ ክመስል ይኽእል? ከመይ ጌርና ንዕኡ ክንምክት ክንክእል ኣለና? ንሕና ናይ ገዛእ ርእስና ፖለቲካዊ ብድሆታት መወዳእታ የብሉን። ተወዲኡ እዩ፣ ኣብቂዑ እዩ እቲ መድረኽ፣ ሓድሽ ክስተት መጺኡ ኣሎ እንተተባህለ፣ ኣብ እዚ ዞባ ይኹን ኣብ ውሽጢ ኢትዮጵያ ተኻየደ ዕንወት ናይ ፖለቲካ መወዳእታ የብሉን። ዝተፈላለየ እዋን ንሰምዖም ንሪኦም ምርጻማት ናይ ኤትኒክ፣ ናይ ብሄር፣ ናይ ርእሲ፣ ናይ ማእድያ ዘይብሎም ጉዳያት ኣሰሮም ተኣልዩ ጠፊኡ ኢልካ ክዝረብ ዝከኣል ኣይኮነን። እዚ ሓድጊ እዚ ጸርዩ ክጸሪ ክእል ኣለዎ። ጽባሕ ድሕር ጽባሕ ተዘይጸርዩ ኣይከውንን ኢልካ ክትዛረብ ኣይትኽእልን ኢኻ። ግዜ ክወስድ ዘለዎ እዩ። ምስኡ ተኣሳሰረ ማእለያ ዘይብሉ ምትሕልላኻት ኣሎ። ነቲ ዝምድና ንምዝራግ ክኹስኮስ ዝጸንሐ ባህሊ እውን ተበሪዙ እዩ፣ ተበጽቢጹ ጠፊኡ ኢልካ ክዝረብ ዝከኣል ኣይኮነን። ስለዚ እቶም ፖለቲካዊ ብድሆታት እንታይ እዮም? ገፋሕቲ ፖለቲካዊ ብድሆታት፣ ነናይ ገዛእ ርእስና ፖለቲካዊ ብድሆታት ክህልዉና ክእሉ፣ ጥቕሉል ፖለቲካዊ ብድሆታት ብዞባ ደረጃ ንሪኦ፣ ብዓለም ደረጃ እውን ንሪኦ ስለ ዘሎ፣ ኣብኡ ስኒት ክንፈጥር ክንክእል ኣለና። ናይ ኣረኣእያ ቅድሚ ዝኣገረ ናብ መደባት ክንሰጋገር ንኽእል ኢና። ድሕነታዊ ወይ ንሰኪሪቲ ዝምልከቱ ማእለያ ዘይብሎም ጸገማት ኣለዉ። ንሕና ናይ ቀጻሊ ተጻብኦ ኣብ ሃገራዊ ድሕነትና፣ ኣብ ናህና ናሽናል ሰኪሪቲ ክፈጥሮ ዝጸንሐ ጸገማት መወዳእታ የብሉን። ተኣልዩ ድዩ? ኣብ ውሽጢ ኢትዮጵያ ክለዓሉ ዝኽእሉ ዝተፈላለዩ ንሃገራዊ ድሕነት ዝምልከቱ ጉዳያት ኣለዉ። ብዞባ ደረጃ ጥመቱ ንድሕነትን ምርግጋእን ናይዚ ከባቢ ዝምልከቱ ጉዳያት እውን ኣለዉ። ምናልባሽ ናይ ሶማል፣ ናይ ካልኦት ኢልና ካልእ ግዜ ንዛረበሎም ንኽእል ጉዳያት ኣለዉ። ቁጠባዊ ብድሆታትና መወዳእታ የብሉን። ን30 ዓመታት ተኾልፈ ቁጠባዊ ዕድል ናይ ክልቴና ቁጠባታት ምምልላእ፣ ናይ ክልቲኣቶም ድምር ሓይሊ ወይ ሲነርጂ ምኹላፉ፣ ኣብ ውሽጢ ተጻባኢ ዝኾነ ሃዋህው እተፈጥረ ዕንቅፋት ናይ ርግኣት፣ ርግኣት ንገዛእ ርእሱ ቁጠባ ናብ ዕብየትን ዝነበሮ ጸገማት መወዳእታ የብሉን። ሕጂ ዓበይቲ ዓበይቲ ሸቶታት ስኢልና ናይ ክልቲኡ ቁጠባታት ምምልላእ ኣውሒስና ናይ ሓይሉ ወይ ድምር ሓይሉ ከም ሲነርጂ ናብ ዝዓበየ ዝነሃረ ገስጋስ ክንደፍኦ ክንክእል ምእንቲ ጽላት ብጽላት፣ ኢንዱስትሪ ብኢንዱስትሪ፣ ፕሮጀክት ብፕሮጀክት እንታይ መደባት ከነማዕብል ክንክእል ኣለና። ናይ ዶብ ምኽፋት፣ ደይ ምኽፋት፣ ናይ ንግድ፣ ናይ እንታይ ወፀ፣ እንታይ ኣተወ ኣይኮነን እቲ ሕቶ። ካብኡ ዝዓበየ ጉዳያት ኣሎ። ካብኡ ዝዓበየ ጉዳያት ብተኾልፈና ዕድል ጥራይ ዘይኮነ፣ ብመጻኢ ዕድላት ናይ ክልቲኣቶም ቁጠባታት ክጥመቱ ዘለዎም ዓበይቲ ዓበይቲ ጉዳያት ኣለዉ። እዚኦም ከም ረቋሒታት ምስቶም ፖለቲካውን ድሕነታውን ንብሎም ተደሚሮም ዝፈጥርዎ ሓይሊ መወዳእታ የብሉን። ስለዚ ናይ ኩሎም እዞም ጉዳያት እዚኣቶም ድምር ስምብራት ኣብዞም መፁ መድረኻት ወይ እዋናት ንብሎም ብኸመይ ጌርና ክንሰርሓሎም ክንክእል ኣለና። ሕጂ ምትእምማን ምሕያል፣ ምትሕግጋዝና ካብ መድረኽ ናብ መድረኽ ግዜ እናቆጠበ እናናሃረ ከም ዝኸይድ ክንገብር፣ ንጹርነት ናይ ኣረኣእያታትና ከነቀራርቦም ኣብ ዝሓፀረ ግዜ፣ ኣብ መወዳእታ ከዓ ተጨበጥቲ ፕሮግራማት ከነውፅእ ክንክእል ኣለና። ስምዒት፣ ጽቡቕ ድልየት ንበይኑ ኣኻሊ ኣይኮነን። ጉዳይ ብጉዳይ፣ ኣርእስቲ በርእስቲ ሓቢርና ክንሰርሓሎም ንኽእል ጉዳያት ከነምፅእ ኣለና። ናይ ዝሓለፈ ተመክሮ ስምብራት ከሰክፈና፣ ከዳናጉየና፣ ከጠራጥረና የብሉን። ንቕድሚት ክንከደሎም ንኽእል መደባት ክንርኢ ኣለና። ናይ ብሓቂ እቲ ምትእምማን ተፈጢሩ ዘሎ ካብ ሰዓት ንሰዓት ዝግበር ቀጻሊ ናይ ሓሳብ ምቅያር፣ ናይ ሓሳብ ምልውዋጥ ዕድል ንብዙሓት ነገራት ክኸሰልና ይጀሚሩ። ዋላ ቅድሚ 3-4 ወርሒ ዝነበረና ገምጋማትን ሕጂ ንሪኦ ዘለና ኩነታትን ናህሪ ናይቲ ዝኸይድ ዘሎ ምዕባሌታት ናይ ብሓቂ ትስፉ ናብ ዝሓሸ መድረኽ ክንሰጋገር ምእንቲ ብዝበርትዕ ሓይሊ ክንሰርሕ ድርኸና ኣለና ክንዛረብ ንኽእል። ኣብ ኩሉ ጉዳያት፣ ኣብ ዲፕሎማስያዊ፣ ኣብ ዝተፈላለየ ፖለቲካዊ፣ ድሕነታዊ፣ ቁጠባዊ ጉዳያት ንሪኦም ዘለና ስጉምትታት መወዳእታ የብሎም። ምናልባሽ ኣብቲ መግለጺ፣ ሓፈሻዊ መግለጺ ተባሂሉ ተዘርበ ኣሎ፣ እቲ ናይ ሓባር መግለጺ ማለት እዩ። እንተላይ ዞባዊ ርግኣት፣ ዞባዊ ርግኣት ከም ዘይውንዘፍ ካብ ክልተኣዊ ዝምድናታትና ወጻኢ ክረአ ዘለዎ ጉዳይ እዩ። ምኽንያቱ እቲ ጎደቦ እንብሎ ወይ ዞባ እንብሎ ንሱ ከይረግአ፣ ንሱ ከይቀርዓወ፣ ንሱ ምቹእ ካይኮነ፣ ኣብኡ ዘለዉ ሽግራት ከይተፈትሑ፣ ኖ፣ ናይ ክልቴና ጉዳያት ጥራይ ኣኸልቲ እዮም ኢልካ ዝዝረበሉ ኣይኮነን። እዚ ሓድሽ ምህዞ ኣይኮነን። 91 ምስ መጸ እውን ናይ ክልቴና ዝምድናታት ናቱ ስምብራት ብዞባ ደረጃ ቀሊል ስለ ዘይኮነ፣ መደባት ክንሰርዕ ከለና፣ ምትሕግጋዝና ከነሐይል ኢልና ክንሓስብ ከለና፣ ናቱ ዞባዊ ባይታ ከነጣጥሕ፣ ተሃዋሁ ከነነጽሮ፣ ዝሓየለ ኩነታት እውን ክንፈጥር ክንክእል ኣለና። ምኽንያቱ ምምልላእን ሲነርጂን ከነምጽእ እንድሕር ኮይንና፣ ኖ፣ ክልተኣዊ ዝምድናታትና ኣኻሊ እዩ። እቲ ዞባዊ ኩነታት ቀሰይ ኢሉ ክምዕብል ይኽእል ኢልና ክንገድፎ ስለ ዘይንኽእል፣ ነዚኦም እውን ናይ ሓባር ሓላፍነት ተሰኪምና ተበጊስና ኣለና ክንብል ንኽእል። ኣብ ሶማል ዘሎ፣ ኣብ ደቡብ ሱዳን ዘሎ፣ ካልእ ኣብዚ ከባቢና ዘሎ ኩነታት እውን ብቐረባ ብርሑቕ ብዝተፈላለየ መንገዲ ጽልዋታት እውን ክህልዎ ስለ ዝኽእል፣ ኣብ ክንዲ ልኡም ወይ ድማ እቲ ኩነታት መስርሑ ወዲኡ ክሳብ ዝመዓራረ ክንጽበ ዘይኮነ፣ ብንጥፈት ክንጸምደሉ ዘለና ጉዳያት ስለ ዝኾነ፣ እዚ እውን ካብቲ ክልተኣዊ ንብሎ ከይፈለና ኣብኡ እቲና ንሰርሓሉ ኣለና። እዚኦም ምናልባሽ ሓጺር ብሓጺር ክግለጽ ዝኽእል እዩ። እቲ ትሕዝቶ ውሽጢ ዘሎ ግን ከም ኣገላልጻ VAT ዝበሃል ኣሎ፣ ቫት ዝበሃል ኣሎ። ቫልዩ ኣድ ታክስ እዮም ዝብልዎ በዚ ንቡር ኣዘራርባ። ኣነ ቫልዩ ኣድ ታይም እየ ዝብሎ። ሰዓት ክንደይ ሰሪሕካላ፣ መዓልቲ ክንደይ ሰሪሕካላ፣ ሰሙን ክንደይ ሰሪሕካሉ ኢልካ ክትዛረብ ትኽእል ኢኻ። እቲ ግዜ ዋጋ ኣለዎ፣ ክብሪ ኣለዎ። ብመንጽር ናይዚ ዝሓለፈ ሰሙናት ወይ ኣዋርሕ ዝተፈጸመ ገስጋስ እንድሕር ርኢናዮ፣ ነፍሲ ወከፍ ሰዓት ካብቲ ቅድሚኣ ዝነበረ ሰዓታት ዋጋኣ ተዓጻጺፉ ኢልና ክንዛረብ ንኽእል። ብምኡ መጠን ክንልክዖ ንኽእል እቲ ንክልተኣዊ ዝምድናታትና ዝምልከት ጌርናዮ ዘለና ገስጋስ። ጽላት ብጽላት፣ ኣርእስቲ ብርእስቲ፣ ዓውዲ ብዓውዲ እንታይ ጌርና፣ ካልእ ገፊሕ እዋን ተረኺብሉ ክዛረበሉ ትኽእል ኢኻ። ብክልቴና ዝግበር ዘሎ ተበግሶ ኸኣ እዩ። ናይ ምትእምማን ጉዳይ ጥራይ ዘይኮነሲ፣ ናብ ናይ ብሓቂ ንጡፍ ጽምዶ ኣቲኻ ኣብ ነንበይኖም መኣድታት ክትገብሮም ዘለካ ስራሓት፣ ሓደ ሓደ እዋን ተወጠነ ክመስል ይኽእል። ከይተወጠነ ከሎ ይኸይድ፣ ኣብ መወዳእታ ተሪኢኻ ከዓ ተደማሚሩ ካብ ዝተወጠነ ንላዕሊ ዝያዳ ስምብራት የምጽእ እሞ፣ ናይ ብሓቂ ሓድሽ ክስተት እዩ፣ ሓድሽ መድረኽ እዩ፣ ሓድሽ መዋእል ንኣቱ ኣለና ክንብል ከለና፣ በቲ ርሱን ፍስሃ ክንገልጾ ንኽእል ንኸውን። ሓደ ሓደ እዋን ኖ ኣብ ኣገደስቲ መድረኻት ፍስሃ ደረት ኣለዎ፣ ፍስሃ ናቱ መቓን ኣለዎ፣ ፍስሃ ናቱ ስምብራት ኣለዎ። ዝግ ምስ በለ፣ ሰዓቱ ምስ በልዐ ግን ናብ ንቡር ክምለስ ኢልካ ትሓስብ። እዚ ክስተት እዚ ምናልባት ምስ ናይ 91 ክስተት ክንሪኦ ንኽእል ንኸውን። ካብኡ ፍልይ ብዝበለ መንገዲ ናቱ ባህርያት ይሃልዎ። እቲ ስምዒትን ፍስሃን ኖ ሰዓቱ ወዲኡ ናብ ካልእ መድረኽ ንኸይድ ኣለና ክትብል ኣይትኽእልን ኢኻ። ምኽንያቱ ኣይሓለፈን። ኣይወደአን ግዜኡ። ኩሉ ግዜ ደስ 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 ደረት ኣለዎ። ናይ ግዜ መቓን እውን ኣለዎ። እዚ ግን መቓኑ ኣይተወደአን ኢልና ክንዛረብ ንኽእል። እንታይ ዝገልጽ እዚ? ናይ ብሓቂ ክስተት ጥራይ ዘይኮነ፣ ኪኖቲ ክስተት ኣብቲ ናይ መጀመርያ መድረኻቱ ዘለዎ ሓይሊ ቀሊል ኣይኮነን እሞ፣ ኣነ ከም ስምምዕ ተዘሪብሉ፣ ኣዋጅ ተገሊጹ፣ ምናልባት እተን ቃላት ኣብ ውሽጢ እታ ተገልጸት ኣዋጅ ተመሊስና እንድሕር ርኢና፣ ኣብቲ ሽዑ እተጻሕፈሉ እዋንን ሕጂ እንድሕሪት ተመሊስና ክንሪኦ ከለናን ኣዝዩ ገጂፍ ፍልልይ ኣለዎ። ስለዚ ዓውዲ ብዓውዲ እንታይ ጌርና ኣለና፣ ኣብዚ ሓጺር ግዜስ እንታይ ፈጺምና ኣለና እንድሕር ተባሂሉ፣ ዋላ እቶም ጉዳያት ክንሪኦም ከለና ናይ ብሓቂ ኮይኖም ድዮም? ብፍጻሜታት እንተርኢናዮም ጻዕቆም፣ ሓይሎም፣ ቅልጣፈ ናይ ኣካይድኦም ንቡር ኣይኮነን በሃላይ ኣነ ብናተይ ገምጋም ክርእዮ ከለኹ። ምኽንያቱ እቲ ቅልጣፈ ናህሩ፣ ሓይሉ፣ ትሕዝትኡ ቀሊል ነገር ኣይኮነን። ስምዒት ስምዒት እዩ። ሰዓቱ በሊዑ ክበንን ይኽእል ኢልካ ትሓስብ፣ ግን ብኸምኡ ዝውዳእ ኣይኮነን። ልዕሊ ኩሉ ግን ነዚ መጻኢ መድረኻት ክንስከሞ ብዛዕባ ዘሎና ሓላፍነትን ክንፍጽሞም ብዛዕባ ዘሎና ጉዳያትን ሓያል ብድሆታት ገቲሩልና ኣሎ ኢልና ክንዛረብ ንኽእል። ምኽንያቱ እወ ብዝሓየለ ክንሰርሕ ኣለና፣ ብዝያዳ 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 ብዝቐልጠፈ ናህሪ ክንከይድ ኣለና፣ ናይ ብሓቂ ስምብራቱ ከዓ ከምዚ ክኸውን ኣለዎ ትብለሉ እቲ ሞቲቬሽን ናትካ ወይ ናትካ ተበግሶ፣ ናትካ ሓይሊ ኣብ ዝለዓለ ደረጃ ኣብ ዝኾነሉ ክትሰርሖ እትኽእል ብኡ መጠን ቀሊል ኣይከውንን። ስለዚ ኪኖ እቲ ኣዋጅ ከይድና ኣለና ኢልና ክንዛረብ። እንታይ ተፈጺሙ ኣሎ እንድዒ ኢሉ ሓቲቱና ሓደ ሰብሲ፣ ኣብቲ ኣዋጅ ምናልባት ሓፈሻዊ ራእይ ክትብሎም እትኽእል ነጥብታት ተቐሚጦም ኣለዉ። ብግብሪ ኣብ ውሽጢ እቲ ሓጺር ግዜ እተገብረ ስራሕ ግን ቀሊል ኣይኮነን። ማዕረ እቲ ኣዋጅ ኢልካ ክትዛረበሉ እውን ኣይከኣልን። ክቡር ፕረዚደንት፣ ምናልባሽ ኣብዛ ዝሓለፈት ሕቶ ተነኺፍካያ ነይርካ። እቲ ዞባውን ዓለማውን ዝያዳ መብርሂ ስለ ዝደለኹ እየ ዝሓታ ዘለኹ። ዞባውን ዓለማውን ጎድንታት ወይ ዳይሜንሽንስ ናይቲ ኤርትራን ኢትዮጵያን ዝኸተሞ ኣዋጅ ሰላም እንታይ እዩ? ኣብ ምዕዛዝ ሽርክነት ናይ ጎደቦና ክህልዎ ዝኽእል ኣበርክቶ ኸ? ሕጂ ብኡ እንታይ ኢና ንብል? ዞባዊ ኢልና ክንዛረብ ንኽእል፣ ጎደቦኣዊ ኢልና እውን ክንገልጾ ንኽእል። ብኸመይ መንገዲ ንገልጾ? መቓኑ ክፍለጥ ክኽእል ኣለዎ። ምኽንያቱ ክልቴና እውን ናይ ክልቴና ዝምድና፣ ክልተኣዊ ዝምድናታትና እናሓየልና ክንከይድ ከለና፣ እቲ ዞባ ኢልና ንዛረበሉ እውን መግለጺ ክህልዎ ኣለዎ። ኣብ ኣርባዕተ ኣቖምቲ ኣካላት ወይ ኮምፖነንት ዘለዎ ናይ ዞባ መቓን ኢና ንዛረብ ዘለና። እቲ ሓደ ብምዕራብ እንድሕር ርኢናዮ ናይ ተፋሰስ ናይ ኒል፣ ናይ ናይል ቤዚን ማለት እዩ። ንደቡብ ሱዳን፣ ንሱዳን፣ ንኢትዮጵያ፣ ንግብፂ ዘጠቓለለ ክፋል ናይቲ ዞባ እዩ። ናቱ ዳይናሚክስ ኣለዎ፣ ናቱ ባህርያት ኣለዎ፣ ናቱ ተዛማድነት ምስዚ ንዛረበሉ ዘለና ክልተኣዊ ጉዳያት ኣለዎ። ስለዚ ሓደ ኣቋሚ ኣካል እዩ ኢልና ንዛረብ ንኽእል። እቲ ካልኣይ ናይ ቀርኒ ኣፍሪቃ ዞባ እዩ። ምናልባት ኬንያን ዩጋንዳን ኣብዚ እዋን እዚ ካብቲ ጂኦግራፍ ከነውፀን ንኽእል፣ ግን ብቐንዱ ሶማል፣ ኢትዮጵያ፣ ኤርትራ፣ ጅቡቲ፣ ሱዳን እውን ኢልና ክንዛረብ ንኽእል፣ ቀርኒ ኣፍሪቃ። ስለዚ ቀርኒ ኣፍሪቃ ክንብል ከለና እውን ኦቨርላፕ ገብር እዩ ብጂኦግራፍ እንተሪኢኻዮ፣ ግን ሓደ ናቱ ባህርያት ዘለዎ ኣካል ናይቲ ዞባ እዩ፣ ወይ ክፋል ናይቲ ዞባ ወይ ክፍለ ዞባ እዩ ኢልና ክንዛረበሉ ንኽእል። እቲ ሳልሳይ ናይ ቀይሕ ባሕሪ ክፍለ ዞባ እዩ። ቀይሕ ባሕሪ ናቱ ናይ ገዛእ ርእሱ ዳይናሚክስ ኣለዎ፣ ናቱ ኣቆምቲ ኣካላት ኣለዎ። ኩለን ኣብቲ ገማግም ናይቲ ባሕሪ ዘለዋ ሃገራትን ህዝብታትን ኢልና ክንዛረብ ንኽእል ሓደ ኣካል ናይቲ ዞባ እዩ ወይ ክፍለ ዞባ እዩ። እቲ ካልእ ናይ ወሽመጥ እዩ። ሕጂ ኣብ ጂኦግራፊ እውን ነዚኦም ኣርባዕተ ክፍለ ዞባታት ከም ሓደ ጎደቦ ጌርካ ትረኣኻዮም። ኣብ ንሓድሕዶም ከመይ ይዛመዱ? ኣብ ሓድሕዶም ዘሎ ቁጠባዊ ዝምድናታት ወይ ጂኦፖለቲካዊ ኣገዳስነት ብኸመይ ክትገልጾ ይከኣል? ንሓድሕዶም ዘሎ ምምልላእ፣ ኣብ ንሓድሕዶም ዘሎ ምውህሃድ ብኸመይ ክትሪኦ ትኽእል? ቁጠባዊ ብተፈላለየ ጽላታት፣ ብተፈላለየ ረቋሒታት ክትመዝኖ ትኽእል። ድሕነታዊ ጉዳይ ኣሎ። ድሕነታዊ ርግኣት ማለት እዩ። ርግኣት ናይቲ ዞባ በብክፍለ ዞብኡ ብኸመይ ይረአ? ኣብ ውሽጢ ነፍሲ ወከፍ ክፍለ ዞባ ክለዓሉ ዝኽእሉ ሽግራትን ብድሆታትን እንታይ እዮም? ከም ናይ ተፋሰስ ኒል፣ ናይ ቀይሕ ባሕሪ፣ ናይ ቀርኒ ኣፍሪቃ ነንበይኖም ጉዳያት ሓደ ብሓደ ትዛረብ ትኽእል። ዘቤታዊ ጉዳያት ናይ ነፍሲ ወከፍ ህዝቢ፣ ናይ ነፍሲ ወከፍ ሃገር ክትሪኦ ትኽእል። ኣብ ውሽጢ ክፍለ ዞባ ዝህሉ ዝምድናታት እውን ሓደ ብሓደ ዘርዚርካ ክትሪኦ ይከኣል። ብጠቕላሊ ከዓ ናይ ኩሎም ድምር ምምልላእ፣ ናይ ኩሎም ናይ ምትሕግጋዝ፣ ናይ ምክብባር ሃዋህው ከመይ ጌርካ ክትሪኦ ይከኣል? ኣብ ውሽጢ እዚ ክልተኣዊ ዝምድናታትና እንታይ ጽልዋ ክህልዎ ይኽእል? ንዓና ጥራይ ክጥዕመና ዘይኮነ፣ ነቲ ከባቢ ወይ ነቲ ዞባ እንብሎ ወይ ነቲ ጎደቦ እንብሎ ዝጥዕም ኩነታት ክንገብር ምእንቲ፣ ንኹላህና ክጥዕመና ምእንቲ፣ ክልተኣዊ ዝምድናታትና ቀሊል ጽልዋ ኣይኮነን ዘለዎ። ብዝሓለፈ መዋእል እንተርኢናዮ፣ ናይ ህዝቢ ኤርትራን ናይ ህዝቢ ኢትዮጵያን ምጥቋስ፣ ናይ ህዝቢ ኤርትራን ናይ ህዝቢ ኢትዮጵያን ምፍሕፋሕ፣ ብናይ ደገ ተደሪኹ ይኹን ብተፈላለዩ ወይጦታት፣ መሳርሒ ናይ ግዳም ኣጀንዳታት ዝኾኑ ሓይልታት ተኻየደ ዕንወት ቀሊል ነገር ኣይኮነን። ሃሲኡ ኣብ ሶማል፣ ኣብ ደቡብ ሱዳን፣ ኣብ ሱዳን ብኣጠቓላሊ ንሪኦ ዘለና፣ ኣብ የመን ዘሎ፣ ቀይሕ ባሕሪ ዘሎ ኩነታት፣ ናይ ሽበራ ብድሆታት፣ ንቁጠባዊ ዕድላት ዝኾለፈ፣ ናብ ጥሜትን ናብ ሽግርን ዘተኣታተወ ኩነታት ብኸመይ ክንገልጾ ንኽእል? ካብ 91 ዝምድናታትና ቀርዕዮ ነይሩ እንተዝኸውን፣ ተሓባቢርና፣ ተመላሊእና፣ ናብ ሃናጺ ዝኾነ ዝምድናታት ከይድና ነይርና እንተንኸውን፣ ናይ ደገ ኣጀንዳታት ንዝምድናታትና ብኣሉታ ጸልዩ ነይሩ እንተዘይኸውን፣ እንታይ ኮን ምኾነ ነይሩ ኢልካ ክትሓስብ ትኽእል ኢኻ። እሱ ግን ታሪኽ እዩ። ንመጻኢ እንታይ ክንገብር ክንክእል ኣለና? ኣብ ዞባና ክንገብሮ ዘለና ቅድም መቓን ናይቲ ዞባ ንብል። ኣርሒቕካ ክትዛረብ ትኽእል፣ ብዛዕባ ኣፍሪቃ፣ ብዛዕባ እስያ፣ ብዛዕባ ማእከላይ ምብራቕ እውን ክትዛረብ ትኽእል ኢኻ ብገፊሕ። ኣገዳስነት የብሉን ማለት ኣይኮነን፣ ግን ካብኡ ናብኡ መደባትካ ሰሪዕካ፣ ናይ ክልቲኡ ምትሕብባር ከኣ ኣወንታዊ ስምብራት ከም ዝገድፍ ክትገብር እንድሕር ኮይንካ፣ ነቲ መቓን ክትፈልጦ ክትክእል ኣለካ። ኣብ ውሽጢ እዚ ገፊሕ ዞባ፣ በብክፍለ ዞባታቱ ክምዕብሉ ዘለዎም ዝምድናታት፣ ኣረኣእያታት ቀሊል ነገር ኣይኮነን። ተዛሪብካ ከም ራእይ፣ ከም ፕሮግራም ስኢልካ ዝወጽእ ኣይኮነን። ናይ ብሓቂ ጥጡሕ ባይታን ሃዋህውን ክፈጠር ክኽእል ኣለዎ። ሓደ ካብቲ ሓደ ፈሊኻ እውን ክትሪኦ ኣይትኽእልን ኢኻ። ኖ፣ ክልተኣዊ ዝምድናታትና ጽቡቕ መበገሲ ሒዙ ስለ ዘሎ፣ ክልተኣዊ ዝምድናታትና ንምሕያል ንገብሮ ዘለና ንጥፈታት ወይ ነካይዶ ዘለና ስራሕ እውን ተስፋ ዝህብ እዩ፣ ዘተባብዕ እዩ ኢልና እናተዛረብና ከለና ነዚኦም ጉዳያት እዚኣቶም ክንሰግሮም ኣይንኽእልን ኢና። ከምኡ ስለ ዝኾነ ማዕረ ማዕረ ክልተኣዊ ጉዳያትና ቅድም ነቐድም፣ ደሓር ነቲኣቶም ከነርክበሎም ኢና ዘይኮነ፣ ሓቢርና ክንሰርሓሉ ንኽእል ባይታ እውን ክንፈጥር ክንክእል ኣለና። ከም ኣብነት፣ ኢጋድ ዝበሃል ውድብ ነይሩ ኣብዚ ከባቢ ቀርኒ ኣፍሪቃ። ኢጋድ ንደዘርቲፊኬሽን ወይ ድማ ንምድረ በዳነት ንምቅዋም ተባሂሉ ዝቆመ ትካል እዩ ነይሩ። ኣብዚ ካብ በጻሕና፣ ኩሉ ሽግር እኳ ድሕሪት ካብ ገደፍናዮ፣ ኣብ ክንዲ ናይ ምድረ በዳነት ምጥፋእ ተባሂሉ ዝስመ ናብ ናይ ልምዓት ወይ ዴቨሎፕመንት ዘይቅየር ተባሂሉ ኢጋድ ቆይሙ። ኢጋድ ካብ ዝቆመሉ ሰዓት ምስናይ ዝነበረ ጽቡቕ ድሌት ሽዑ እንታይ ሰሪሑ እንድሕር ኢልካ፣ ዋላ ሓንቲ። ኢጋድ ንገዛእ ርእሱ ጉልባብን መጋበርያን ናይ ምጥቋስን ናይ ህውከትን ናይ ምቅዋምን ኮይኑ ኣይተሰርሓሉን። ሕጂ ናብኡ ንምለስ፣ እንታይ ይኸውን እንታይ ይከውን ዘይኮነ እቲ ሕቶ፣ ባይታን ሃዋህውን ብዞባ ደረጃ፣ ብክፍለ ዞባታት ደረጃ፣ ብጎደቦ ኢና ክንብል እንድሕር ኮይና፣ ኣብ መንጎ ወሽመጥ፣ ኣብ መንጎ ናይ ቀይሕ ባሕሪ፣ ኣብ መንጎ ናይ ቀርኒ ኣፍሪቃ፣ ኣብ መንጎ ናይ ተፋሰስ ኒል፣ ዝተፈላለየ ሃገራት፣ ዝተፈላለየ ህዝብታት ዘሎ ኩነታት፣ ኣብ ነንሓድሕዱ ዘሎ ስኒት፣ ኣብ ነንሓድሕዱ ዘሎ ምምልላእ፣ ናይ ሓባር ሓይሉ ወይ ፖተንሻሉ ሲነርጂ ናይ ምፍጣር ጉዳይ ዝውንዘፍ ስለ ዘይኮነ ይኸይድ ኣሎ። ብናይ ዝሓለፈ መዋእል ተመክሮ እንተርኢናዮ፣ ኤርትራን ኢትዮጵያን ኣብ ግጭት ስለ ዝኣተዉ፣ ንዝተፈላለየ ናይ ደገ ኣጀንዳታት ብኡ ዘይረብሐ ስካቬንጀር ኣይነበረን። ጉማታት እዮም። እዚ ማለት ነቲ ዕድል ምኹላፍ ጥራይ ዘይኮነ፣ ነቶም ብስስዐ ናቶም፣ ብጸቢብ ኣጠማምትኦም፣ ነቲ ምጥቋስ ክጥቀምሉ ዝጸንሑ ሓይልታት እውን መወዳእታ የብሎምን። እዚ ሕጂ ተፈጢሩ ዘሎ ክልተኣዊ ዝምድና፣ ኣዒንታቶም ሓዊ ደምሰለ ኩነታት እዩ ክበሃል ይከኣል። ንኣዝዩ ውሑድ ጸቢብ ኣጠማምታ ዘለዎም ናይ ግዳም መጋበርያ ኣሸቀልቶም ዝኣዘዝዎም ጥራይ ዝሰርሑ ዝተፈላለዩ ዓይነት ሓይልታት እውን ጸኒሖም እዮም። ነዚ ክትኣልዮ ክትክእል ኣለካ፣ ከተጽርዮ እንድሕር ኮንካ እቲ ሃዋህው ቅድም ቀዳድም። ክንዲ ናብ ኣሉታዊ ዝኾነ ናይ ግጭት መስርሕ ዝኸይድ ግን ምምልላእ ክህሉ ኣለዎ። እቲ ምምልላእ ናይ ሓባር መረዳእታ ክህሉ ኣለዎ። ናይ ሓባር ረብሓና እንታይ እዩ? ሓቢርና ክንሰርሕ ከለና ክመጽእ ዝኽእል ኣርባሒ ለውጢ እንታይ እዩ? ብግብሪ ከ እንታይ እንታይ ክንገብር ኣለና? ኣበየናይ ዓውዲ፣ ኣበየናይ ኣርእስቲ ክንሰርሕ ኣለና ኢልካ ክትዛረብ ትኽእል። ብዘይ ምግናን ግን ናይ ክልቴና፣ ናይ ህዝቢ ኤርትራን ናይ ህዝቢ ኢትዮጵያን ተራ ቀሊል ነገር ኣይኮነን። ኣብዚ ዞባዊ ንብሎ ዘለና ወይ ክፍለ ዞባታት ንብሎ ዘለና ተራ ኣናዒካ ዝረአ ኣይኮነን። ብተመክሮ ናይ ታሪኽ፣ ብኣገደስቲ ጂኦፖለቲካዊ ረቋሒታት ሓደ ብሓደ ንድሕነታዊ ምትሕብባር፣ ንቁጠባዊ ልምዓትን ዕብየትን እንድሕር ክንሪኦ ኮይና፣ ናይ ክልቲኦም ህዝብታት ተራ ቀሊል ነገር ኣይኮነን። ምናልባት ኣርሕቕ ኣቢልካ ከይድ ይኽእል ኸውን። ደማሚርና እንተርኢናዮ፣ ናይ 300 ሚልዮን ህዝቢ ብዝሒ ኣለዎ ኣብዚ ሕጂ ዘለናዮ ኩነታት። ካብ ግብፂ ናብ ሱዳን፣ ናብ ደቡብ ሱዳን፣ ናብ ኢትዮጵያ፣ ናብ ሶማል፣ ናብ ጅቡቲ፣ ናብ ኤርትራ ጥራይ እንድሕር መፂና ልዕሊ 240 ሚልዮን ኣለዎ። ናይ ወሽመጥ ቁፅሪ እንድሕር ወሲኽናሉ ተደማሚሩ ናብ ጥቓ 300 ሚልዮን ክበፅሕ ይኽእል፣ በዚ ሕጂ ዘለናዮ ማለት እዩ። ኣብ ውሽጢ ሓደ መዋእል ናይ 25 ዓመታት ኢልና ገምጋም እንድሕር ወሲድና ዕፅፊ ክኸውን እዩ። ናይ 500 ሚልዮን ወይ ናይ 480፣ 460 ሚልዮን ህዝቢ ዝነብረሉ ከባቢ ክኸውን እዩ እንድሕር ኢልና፣ ባህርያቱ፣ ናቱ ጸጋታት፣ ባህርያዊ ጸጋታት፣ ናይ ሰብ ሓይሉን ዓቕሙን ልዕሊ ኩሉ እንታይ ክመስል ክኽእል ኣለዎ እንድሕር ኢልና ንዛረብ ኮይና፣ ኣማዕዲና ክንርኢ ከለና፣ ካብዚ ሕጂ ዘለዎ ብዝሒ ዕጽፊ ክሳብ ዝኾነሉ ደረጃ እንታይ እንታይ ናይ ምምላእን ናይ ምትሕግጋዝን ኩነታት ክፍጠር ኣለዎ? ብኸመይ ከመይ ጌርናኸ ተጨበጥቲ ውጥናት ኣብ ባይታ ተቐሚጦም ኩሉ ከም ዝቕበሎም ኮይኑ ክንሰርሓሎም ንኽእል። እዚ ነቲ ጽቡቕ ኣወንታዊ ጎኒ ናይቲ ምምልላእን ምትሕግጋዝን ዝበሃል ክትርኢ ከለኻ እዩ። ብኣሉታ ንዕኡ ክዕንቅፍ፣ ንዕኡ ዝጸሉ ዝተፈላለየ ዓለማዊ ሓይልታት ክህሉ እዩ። ዞባዊ ዕንቅፋታት እውን ክህሉ ይኽእል። ንዓታቶም እውን ከመይ ጌርካ ትምክቶም ኢልካ ክትሓስብ ቀሊል ነገር ስለ ዘይኮነ፣ እዚ ሕጂ ኣብ መንጎ ክልቴና ነማዕብሎ ዘለና ዝምድና ነዚኦም ጉዳያት እዚኣቶም እውን ብዕምቆት ጓሕጒሑ ሒዝዎም ኣሎ ተዘይበልና፣ ንቕሓትና ናብኡ ገጹ ይኸይድ ምህላው እውን ሓደ ካልእ ዳይመንሽን ወይ ማዕዶ ናይቲ ዝምድና እዩ። ብስምዒት፣ ብጽቡቕ ድልየት ከም ራእይ ጥራይ ዘይኮነ ግን ተጨባጢ መደባት ኣውጺና ክንሰርሓሉ ክንክእል ኣለና። ካብኡ ናብኡ ቀዳምነታት እውን ክንፈልጥ ክንክእል ኣለና። ኣብ ሶማል ብዛዕባ ዘሎ ጉዳያት ከመይ ጌርና ክንሰርሕ ኣለና? ኣብ ደቡብ ሱዳን ዘሎ ሽግራት ከመይ ጌርና ክንሪኦ ኣለና? ናይ ነፍሲ ወከፍ ፍሉይ ሽግር ምትሕልላኻት እንታይ እዩ ዝመስል? ከመይ ጌርካ ኸ ክፍታሕ ክኽእል ኣለዎ? ቀሊል ነገር ኣይኮነን። ነዚኣቶም ብሃናጽነት ክትሰርሓሎም ክትክእል ምእንቲ ጽቡቕ ድልየትን ተበግሶን ጥራይ ዘይኮነ፣ ተጨበጥቲ ፕሮግራማት እውን ክህልዉ ኣለዎም፣ ንሰርሓሎም ከኣ ኣለና። እቲ ዝዓበየ መኽሰብ ዝበሃል እውን ንሱ እዩ። ብጀካ እቲ ክልተኣዊ ንገብሮ ዘለና፣ ኣብዚኦም ክንተሓጋገዝ ምኽኣልና እውን ቀሊል ነገር ኣይኮነን። ኣይፋሉን ናይ ዶብ ሽግር ተፈቲሑ እዩ፣ ናይ ባድመ ጉዳይ ጥራይ ተደቓቒሱ እዩ ኢልካ ዝኸይድ ነገር ኣይኮነን። ንሱ ንገዛእ ርእሱሲ ሓደ ንእሽቶ ሽግር ኣብ መንጎ ዓቢ ጉዳይ ቀሪቡ ይተሓዝ ስለ ዘሎ፣ ናይ ብሓቂ ነቲ ንኣትዎ ዘለና ሓድሽ መድረኽ ዞባዊ ዳይመንሽን ናቱ ወይ ዞባዊ ስምብራት ናቱ ክሳብ ክንደይ ዓብይን ኣገዳስን ምዃኑ ዘብርህ እዩ ክበሃል ይከኣል። ሕጂ ገለ ዝነደዩ ሓይልታት ከምኡ እውን ባእታታት ነዚ እቲ ጸወታ ከም ዝተወደአ ክቕበልዎ ስለ ዘይደልዩ ነዚ ሃዋህው ክዘርግዎ ዘካይዶ ህቀናታት ኣሎ እሞ እዚ እንታይ ጣቋ ኣሎ ወይ እንታይ ፋይዳ ኣለዎ? እወ፣ ባህርያዊ እዩ ክትብሎ ትኽእል። ማለትሲ፣ ዝነደየ ነድየ ይብልን እዩ። ዝጠፈሸ ከምዚ ምስላ ናይ ግሪኽ ዝብልዎ፣ ዝጠፈሸ ግሪኽሲ ናይ ቀደም ደብተራቱ ግንጽል ዝበሃል፣ ዝጠፈሸ ጠፊሹ እዩ። ግን ኣይቅበልን እዩ ጥፍሽና ናቱ፣ ንድየት ናቱ ኣይቅበልን እዩ። ዓለማውያን ድዮም፣ ዞባውያን ድዮም፣ ዘቤታውያን ድዮም፣ ወይጦ ድዩ፣ ሃሱስ ድዩ፣ ናይ ደገ መሳርሒ መጋበርያ ድዩ? እዚ ኩነታት እዚ ክወሓጠሎም ኣይከኣለን። ምናልባት ኣመጻጽኡን እቲ ክውን ምዃኑን ሃንደበት ኮይንዎ እንተተባህለ እውን ምግናን ኣይኮነን። ካብኡ ዝኸፍአ ግን ነቲ ኩነት ዘይምቕባል እዩ። ምኽንያቱ ከም ውሁብ ተወሲዱ ኣብቲ ገለገሊኡ እውን ደሓን እዩ፣ ንእሽቶ ሽግር እዩ፣ ሰጊርናዮ ክንከይድ ኢና ዝብልዎ ኩነታት እውን ስለ ዝነበረ ተቐባልነት የለን። ስለዚ ከመይ ጌርካ ትምርዞ፣ ትስምሞ ነቲ ዘሎ ሃዋሁ፣ ምጥርጣራት ከመይ ጌርካ ትፈጥር፣ ከመይ ጌርካ ተደናግር፣ ከመይ ጌርካ ሪቨርስ ትገብሮ፣ ትቕልብሶ ማለት እዩ። ንድሕሪት ክትመልሶ ነቲ ፕሮሰስ እውን ኣይሓስቡን እዮም። ዳርጋ ናብኡ ዝኸይድ ዘሎ። ብተፈላለየ በጨቕ በጨቕ ዝብል መግለጺታት ክረአ ይኽእል ክኸውን፣ ግን ብቐንዱ ጭንቀት ዝፈጠረ ለውጢ እዩ። ናይ ብሓቂ ጭንቀት እዩ ፈጢሩ። ዝነደየ ኸኣ ንድየቱ ኣይቕበልን ጥራይ ዘይኮነ፣ ነቲ ዝኸሰሮ ከም ብሓድሽ ክመልሶ ምእንቲ ዘይገብሮ ፈተነታት የለን። ብዙሕ መግለጺታት ኣሎ። እወ፣ ኣብ ኢትዮጵያ ከምዝን ከምዚ ለውጥታት መጺኡ፣ ኣብ ኤርትራ ግን ናይ ፖለቲካ ለውጢ የለን፣ ናይ ፖለቲካ እሱራት ኣለዉ፣ ናይ ሃገራዊ ጉዳይ፣ ናይ ሃገራዊ ኣገልግሎት ጉዳያት ኣሎ። ማእለያ ዘይብሎም ሕቶታት፣ ምጥርጣራት ክትፈጥር፣ ነቲ ሰብ ንቕድሚት ከይርኢ ምእንቲ ንድሕሪት ከም ዝምለስ ክትገብሮ። ካብ ኩሉ ዝኸፍአ ከኣ ፈላጣት ኢና ዝብሉ ፈሊጣት ኣለዉ። ብዛዕባ እቲ ኩነታት ክትንትን፣ በየን መጺኡ ትንትን ዘሎ፣ እንታይ፣ ወላ ሓንቲ የለን። እቲ ዋና ዕላማ ከም ሊቅ፣ ከም ፈላጥ፣ ከም ክኢላ፣ ተንታኒ መሲልካ ነቲ ዘሎ ርኽበት ወይ ድማ እቲ ዘሎ ሓድሽ ኩነት ንዕኡ ከይትቕበል ምእንቲ ምድንጋር ከመይ ጌርካ ክትፈጥር ትኽእል? ኩሉ ዓይነት ሸርሕታት፣ ኩሉ ዓይነት ናይ ምትፍናን፣ ናይ ምጥቋስ ሃዋህው ከምጽእ ዝኽእል ዘይምትእምማን ከመይ ጌርካ ትፈጥር? ነቲ ሓፈሻዊ፣ ነቲ ፓብሊክ ኦፒንየን ዝበሃል ከመይ ጌርካ ብኣሉታ ትጸልዎ? ንዕኡ ከደናግር ዝኽእል ሓደ ካብቲ ንቃለሰሉ ዘለና ጉዳይ፣ እወ፣ ከምዚ ተባሂሉ፣ ከምዚ ተባሂሉ፣ በዚ ሕጂ ዘሎ ናይ ሓበሬታ ቴክኖሎጂ ብፍላይ ሓሶት ክትዝርግሕ፣ ሓሶት ከተእምን፣ ከተደናግር፣ መሊስካ ከተጣቑስ ብዙሕ ነቓዓት ስለ ዘለዎ፣ ንዕኡ እናተጠቐምካ ዝግበር ጉዳይ እውን ኣሎ። ኣነ ሕጂ ንምንታይ እዩ እቲ ርእሲ ገዳስነቱ ዝረኣየኒ? መዓልቲ መዓልቲ፣ ብፍላይ ከምቲ ኣቐድም ኣቢለ ክጠቕሶ ዝፈተንኩ፣ ኣብ ዕለታዊ ጉዳያት፣ ዕለት ብዕለት፣ ሰዓት ሰዓት ዝመጸ ጉዳያት ጥራይ እንድሕሪ ኣእምሮኻ ወይ ኣቓልቦኻ ኣብኡ ዘንቢሉ፣ ኣዛኒትካ ብገፊሕ ክትርኢ ኣይሕግዘካን እዩ። ዝኽርታት እውን እናሃሰሱ ወይ እናተደምሰሱ ስለ ዝኸዱ፣ ሓድሽ ሓድሽ መደናገሪ ነገር ክመጽእ ከሎ ኩሉ ግዜ ስምብራት የብሉን፣ ኣየደናግርን፣ ኣየጋግን እዩ ትብል። ፈልጥ እየ ዝብል እውን ከምዚ ተባሂሉ እንድዩ። ኣብዚ ዘሎ ቲንክ ታንክ ከምዚ ኢሉ፣ ሓደ ፈላጥ እየ ዝብል ዝፈልጦ ዘይብሉ ፈሊጥ፣ ከምዝን ከምዝን ተኾነ፣ ከምዝን ከምዝን ክኸውን እዩ፣ ናብዚ ገጹ ክምዕብል እዩ፣ ብዙሕ ዘተኣማምን ኣይኮነን። ኣብ ኢትዮጵያ ዘሎ ኩነታት ፍራጃይል እዩ። ከምዚ ዝኣመሰለ ናይ ኤትኒክ ምባላት ኣሎ። ኣብ መንጎ ኤርትራን ኣብ መንጎ ኢትዮጵያን ዝምድናታት ክምዕብል ብስምዒት ክንሪኦ የብልናን። ቀጻልነቱን ናቱ ዘላቕነትን ኣጠራጣሪ እዩ። ዋላ ዝበሃል ዘሎ ናይ ባድመ ናይ ዶብ ስምምዕ ክትግበር ይኽእል ድዩ? መዓስ እዩ ክትግበር? ተዘይተተግበረኸ? ናበይ? ማእለያ ዘይብሎም ምጥርጣራት ክፈጥሩ ዝኽእሉ፣ ነቲ ሃዋህው፣ ነቲ መንፈስ ክስምን ዝኽእል ዓይነት ቀጻሊ ሰዓት ብሰዓት፣ ሰዓት ብሰዓት ዝወጽእ ኣሎ። እቲ ዝበዝሕ ዘገርም ከኣ ትሕዝቶ የብሉን። ክንቲት እዩ፣ ብንፋስ እውን ዝዝረግ እዩ ኢልካ ከተብሎ ትኽእል፣ ግን ምድግጋሙ፣ ምድግጋሙ፣ ቀጻልነት ናይ ምድግጋሙን እቲ ጥበብ ናይ መሰመሚ መደናገሪ እውን ብዙሕ ስለ ዝኾነ፣ ኣነ ሕጂ ሓደ ብሓደ፣ ሓደ ሓደ እዋን ጎሲኻዮ እውን ክትሓልፍ ትኽእል። ከምዚ ከልቢ ነብሕ፣ ገመል ግን ጉዕዞኡ ኣየቋርጽን ኢልካ ክትዛረብ ትኽእል። ግን ብዓለም ደረጃ እውን ተርኢናዮ ሕጂ ኣብ ኣሜሪካታት ዘሎ፣ ኣብ ኤውሮጳ ዘሎ፣ ኣብዚ ማእከላይ ምብራቕ ዘሎ ኩነታት፣ ኣብ እስያ ብዛዕባ ዘሎ ኩነታት፣ መዓልቲ መዓልቲ ዝናፈሱ መደናገርቲ ሓበሬታት፣ መሰረት ዘይብሎም ሓበሬታት፣ ጽልዋ ኣይገድፉን እዮም ኢልካ ክትዛረብ ከኣል ስለ ዘይኮነ፣ ዕላማኻ፣ ጉዕዞኻ፣ መኣዝኑ ኣብ ቦትኡ እናሃለወ እንከሎ፣ ንኸምዚኦም ዝኣመሰሉ ጉዳያት ከም ዘለዉ እውን ምፍላጥ ኣገዳሲ እዩ። ምኽንያቱ፣ ካብ ተበገሰትላ ሰዓት ጀሚራ እዚኣ ማእለያ ዘይብሉ ዕንቅፋታት እዩ። ዋላ እቶም ናይ ውሽጢ ዝበሃሉ እውን፣ ንኣብነት፣ ናይ ዶብ ጉዳይ፣ ናይ ዶብ ጉዳይ፣ እዋ ግን ናይ ባድመ ጉዳይ ንኢትዮጵያን ንኤርትራን ዝምልከት ኣይኮነን፣ ንትግራይ ዝምልከት ይብል ሓደ ተሲኡ ማለት እዩ። እንታይ ማለት እዩ? እንታይ ኢኻ ትብል ዘለኻ? ካድር ናይ ወያነ ክኸውን ይኽእል እዩ። ጠፊሹ የለን። ነቲ ጉዳይ ንድሕሪት ክመልሰሉ ዝኽእል፣ ከዕንቅፈሉ ዝኽእል መንገዲ ኣብ ጉዳይ ጉዳይ እውን ኣምጺኻ ዝረብ። ዋላ ነዚ ሕጂ ብቐጻሊ ዝምዕብል ዘሎ ናይ ዶብ ምኽፋት፣ በርታት ምኽፋት፣ ቀጻሊ ምንቅስቓሳት እውን ንዕኡ ከመይ ጌርካ ትትግብሮ፣ ከመይ ጌርካ ተደናግር? ናይ ብሓቂ ነቶም ዝነደዩ ሓይልታት፣ ዝተፈላለየ መንገዲ፣ ወይጦታት፣ ሃሱሳት፣ ዝተፈላለዩ መጋበርያ ናይ ግዳም ኣጀንዳታት ስለ ዘይተዋሕጠሎም፣ ነቲ ንድየት ክቕበልዎ ስለ ዘይክእሉ፣ ሓደ ካብ መዐንቀፊ መሳሪኦም ምስማም ናይቲ ሃዋህውን ምድንጋርን እዩ። ሰብ ከኣ ክነቕሓሉ ኣለዎ። ሰብ ኣይነቕሓሉ ማለት ኣይኮነን፣ ዝኣኽሉ ተመክሮ ኣለዎ። ግን ምድግጋም ናይቶም ሓበሬታት፣ ብፍላይ ካብዞም ኣብ ኩርስታቶም ኮፍ ኢሎም ዝፈልጥዎ ነገር ዘይብሎም ዓበይቲ ኑኸብ ወይ ድማ ኤሊት ዝበሃል፣ ቲንክ ታንክ ዝበሃሉ፣ ቲንክ ታንክ ኣይኮኑ፣ ዋላ ዝፈልጥዎ ነገር እውን የብሎምን። ብጀካ ካብዝን ካብትን ልቅብ ልቅብ ኣቢልካ ለቓቒብካ፣ ሓደ ሕፍሰት ፈጢርካ፣ ገጂፍ ቆቢዕ ጌርካ ምዝራብ፣ ነቲ ዘይፈልጥ እውን ከጋግዮ ስለ ዝኽእል፣ ኩሉ ግዜ ኣነ እንታይ እየ ዝብል፣ መኣዝንካ ኣይተጥፍእ፣ ግዜኻ ኣይትኽሰር። ኣብ ዘየድልየካ ጎናዊ ዝኾነ መኣድታት ከይተዓደምካ፣ ንቕሓትካ ኩሉ ግዜ ንኸምዚኦም ዝኣመሰሉ ህቀናታት ብግቡእ ክርድኦም ክኽእል ኣለዎ። እዚ ዘለናዮ መድረኽ ከዓ መጀመርያ እዩ። ድሕሪ ዓመት ካልእ ክኸውን ይኽእል፣ ድሕሪ 2 ዓመት እውን ካልእ ክኸውን ኢልና ንዛረብ ንኽእል። ሕጂ ግን ብውዒታ ኮላ እዛ ተፈጢራ ዘላ ኩነታት ባህ ዘየበለቶ፣ ዘይተቐበላ፣ ንኻልእ ኣጀንዳታት እውን ከም ብሓድሽ ክዘርግ ዝደሊ ዘካይዶ ዘመተታት መወዳእታ የብሉን። ሰዓት ብሰዓት ዝፀሓፉ ፅሑፋት፣ ዝወፁ መግለፂታት እንተሪኢኻዮም፣ ትንዕቆም ምዕቃብ፣ ምንዓቕ ቀሊል ነገር እዩ። ግን ክደጋገምን ክበዝሕን ከሎ ሰብ ከጋጊ ስለ ዘለዎ፣ ሓደ ሓደ እዋን ካብ መቓኖም ከየጋነንካ እቲ ዝግባእ መረዳእታ ብዛዕባ እቲ ዝወሃብ ዘሎ ሓበሬታ ምሃብ ንህዝቢ እውን ቀሊል ኣይኮነን። ምስዚ ሓድሽ ምዕባሌታት ኣተኣሳሲርካ ክቡር ፕሬዚደንት፣ እዚ መዋእል እዚ ከም ህዝብን መንግስትን ዘሰክመና ሓላፍነት እንታይ እዩ? ሕጂ ኣብ ሓደ ሓደ እዋን በቲ ዝሓለፈ ተመክሮና እውን እንተርኢናዮ፣ ሰላም መፂኡ እዩ፣ ርግኣት መፂኡ እዩ፣ ሽግር ሓሊፉ እዩ፣ ኩሉ ነገር ተሰጊሩ እዩ ኢልካ ክትዛነ ይብልካ። ምዝናይ ክህሉ የብሉን። ምዝናይ ከይህሉ ንቕሓት ሓፍ ከተብል ጥራይ ዘይኮነ፣ ማዕረቶም ብድሆታት ክትሰርሕ ትክእል ኣለካ። ሕጂ ሓደ መዋእል ከሲርና እንድሕር ተባሂሉ፣ እቲ ዝኸሰርናዮ ከነምልሶ ክንክእል ኣለና። ዝኸሰርካዮ ከተምልስ ድሕር ኮንካ፣ ንቕድሚት ከዓ ማዕረቲ ክትወቕዖ ትደሊ ዘለኻ ሸቶታት ሰሪሕካ ስምብራት ክትገድፍ እንድሕር ኮንካ፣ ድርብ ስራሕ ክትሰርሕ ትክእል ኣለካ። ሕጂ ምዝናይ ዝበሃል ነገር የለን። ዝተፈላለዩ ብምኽንያት ናይዚ ዝሓለፈ መዋእል ዝተፈጥረልና ዕንቅፋት ዝፀንሐ ክንሰርሕ እናኸኣልና ከለና፣ ዓቕምና ከዳኽም ዝተፈላለዩ ሸርሕታት፣ ናይ ፖለቲካ ሸርሕታት፣ ናይ ቁጠባ ሸርሕታት፣ ናይ ድሕነት ሸርሕታት ክፈጥረልና ዝፀንሐ መኪትናዮ ኢና። ስንና ነኺስና ሰጊርናዮ ኢና፣ ተዓዊትናሉ ኢና ኢልና ክንዛረብ ንኽእል። ክንገብሮም ንኽእል ዝነበርናን ዘይከኣልና ብምኽንያት ናይ ከምዚ ዝኣመሰለ ቀጻሊ ተጻብኦ ቀሊል ነገር ኣይኮነን። ክሳርኡ እዚ ኢልካ እውን ክጽብጸብ ዝከኣል ኣይኮነን። ሕጂ እዚ ክስተት እዚ መጺኡ ነቲ ዝኸሰርናዮ ከነምልሶ ክንክእል ኣለና። ነቲ ዝኸሰርናዮ ከነምልሶ 24 ሰዓት እንድሕር ክንሰርሕ ንግደድ ኮይና፣ ነቲ ዝመጽእ ዘሎ ክንሰርሕ ምእንቲ ኸዓ ነተን 24 ከነራብሐን ክንክእል ኣለና። 48 ሰዓት ኣብ መዓልቲ ክንሰርሕ ኣለና። ብኸመይ መንገዲ 48 ሰዓት ጌርካ እንድሕር ተባሂሉ ንጥፈታትካ እዩ ዝውስኖ መወዳእታ። ዝተፈላለዩ ጉዳያት በዚ ሕጂ ንምድንጋር ዝዝረብ ዘረባታት፣ ኖኖ፣ እንታይ መስለካ፣ እቲ ሃገራዊ ኣገልግሎት እንተዝጸንሕ፣ ከምዚ እንተትኸውን፣ ከምዚ እንተዝግበር፣ ከምዚ እንተዝስራሕ ዝብል ዘሎ ግዜኡ ዘጥፍእ ኢሉ መደናገሪ ዘምጽእ ዘሎ፣ ካብቲ ዝሓለፈ ሕጂ ክንሰርሓሉ ዝያዳ ግባኣና። ነፍሲ ወከፍ ዜጋ፣ ነፍሲ ወከፍ ሰብ ዕጽፊ ናይቲ ቅድሚ ሕጂ ትሰርሖ ዝነበረ ክሰርሕ ኣለዎ። እዚ ደስደስ፣ እዚ ፍስሃ እዚ ሓይሊ ክድርኸካ፣ ሓይሊ ክውስኸካ ኣለዎ። ናይ ስራሕ ሰዓታትካ ክትውስኽ፣ ውጽኢት ናይ ጻዕርታትካ ኣድማዕን ዓጸፋን ክትገብሮ ምእንቲ ዝያዳ ክትሰርሕ ክትክእል ኣለካ። ኣብ መንጎናን ኣብ መንጎ ህዝቢ ኢትዮጵያን ዘሎ ኩነታት ማለት እዩ። ሓደ ካብቶም ንዛረበሎም ቀጻሊ ሓቂ እዩ። ብዞባ ደረጃ፣ ብዓለም ደረጃ ዝተፈላለየ ናይ ምትሕግጋዝ ሃዋሁ ፈጢርና፣ ዓቕምና ኣሰሲንና፣ ዝሓሸ ውጽኢት ክንረክብ ክንሰርሕ ኣለና ኢልና ንዛረብ፣ ንሰርሓሉ ኣለና ለይትን መዓልትን። ብኣጠቓላሊ ግን ከየጋግየና፣ ካብ ደገ ከይተጸበና፣ ሓግዙና፣ ደግፉና፣ ዕድል ክሰቱልና ክንዲ ንብል፣ ናህና ናይ ገዛእ ርእስና ክስተት ክንፈጥር ክንክእል ኣለና። ኣብ ውሽጥን ኣብ ደገን ዘሎ ኤርትራዊ፣ ኣብ ውሽጥን ኣብ ደገን ዘሎ ኢትዮጵያዊ ብዓጸፋ ሰሪሑ ንመጻኢ ዓመታት ዓብዪ ደርማስ ክበሃል ዝከኣል ገስጋስ ከርኢ ክእል ኣለዎ። ብፍላይ ኣብቲ ቁጠባዊ ዓውድታትና ዓበይቲ ዓበይቲ ስራሓት ክንሰርሕ ንኽእል። ጸጋታትና ወይ ክህሎታትና ወይ ዘሎና ፖቴንሻል ብግቡእ ክንጥቀመሉ ይጸናሕናን ንዓኣቶም ብግቡእ ከመይ ጌርና ንጥቀመሎም። እቶም ንፈጥሮም ናይ ምትሕብባር ዝምድናታትና ኣብ ዓይነት ህይወት ናይ ዜጋታትና እንታይ ኣድማዒ ለውጥታት ከምጽኡ ክእሉ ኣለዎም። ኮፍ ኢልካ ብትምኒት ጥራይ ትረኽቦ ነገር ኣይኮነን። ብማና ዝወርደልካ ጉዳይ ኣይኮነን። ሰሪሕካ ከተምጽኦ ዘለካ ለውጢ ስለ ዝኾነ፣ እዚ ክስተት እዚ ብፍላይ ንህዝቢ ኤርትራ፣ ህዝቢ ኤርትራ ናቱ ፍሉይነት ኣለዎ፣ ናቱ ጂኦግራፊያዊ ፍሉይነት ኣለዎ፣ ቁጠባዊ ፍሉይነት ኣለዎ፣ ካልኦት ዝተፈላለዩ ብዙሓት ረቋሒታት እውን ክንጠቅስ ንኽእል ኢና። ነዚ ቦትኡ ብግቡእ መሊኡ ንክልተኣዊ ዝምድናታት ምስ ህዝቢ ኢትዮጵያ ዝሓየለ ስምብራት ከም ዝገድፍ፣ እቲ ብዞባ ደረጃ ዝግበር ስራሕ እውን ማዕሪኡ ክዓቢ ክኽእል ምእንቲ፣ ህዝቢ ኢትዮጵያ 100 ሚልዮን እዩ እንድሕር ኢልና ተዛሪብና፣ ህዝቢ ኤርትራ 6 ሚልዮን፣ 8 ሚልዮን፣ 7 ሚልዮን ኢልና እንድሕር ተዛሪብና፣ ብኡ መጠን ዝረአ ኣይኮነን። ነቲ ዘለና ዕድላት፣ ነቲ ዘለና ክህሎት ወይ ፖተንሻል ብዓጸፋ ክንሰርሓሉ ምእንቲ ኣራባሕቲ ረቋሒታትና እንታይ እዮም? ጉልበትና ከነሐይል፣ ናይ ስራሕ ውጽኢታውነትና ከነዕቢ፣ ፍርያት ከነሰስን፣ ገስጋስ ብግዜ ደረጃ ኣካይዳና ከነቀላጥፍ ክንክእል ስለ ዘለና፣ እዚ ሓፈሻዊ ዘረባ እዚ ናብቲ ተግባሪ ተጨባጢ ዝኾነ ውጽኢት ክንርእየሉ ምእንቲ፣ ኣወጣጥናና፣ ኣሰራርሓና፣ ኣገማግማ ጸጋታትና፣ ኣሰራርዓ ቀዳምነታትና ብደቂቕ ኣሐይልና፣ ጽባሕ ድሕሪ ጽባሕ ክንገብሮ ኢና፣ ነርክበሉ ኢና ከይበልና፣ ምስዚ ሕጂ ዘሎ ናይ ፍስሃ ሃዋህው ጥራይ ኣተኣሳሲርና ከይረኤናዮ፣ ሰላም መጽዩ፣ ርግኣት መጽዩ፣ ኩሉ ነገር ተፈቲሑ እዩ ኢልና ክንዛረብ ኣይንኽእልን ኢና። ሰሪሕና ክንቅይሮ ንኽእል ኣለና። እቲ ሰላም ንገዛእ ርእሱ ሰሪሕና ኢና ኣምጺናያ፣ ተሰዊእና ኢና ኣምጺናያ፣ ደኺምና ኢና ኣምጺናያ። ንድሕሪ ሕጂ ክንሰርሖም እንደሊ ነገራት እንድሕር ኣለዉ ኸኣ፣ ሰሪሕና ክነምጾም ስለ ዘለና፣ ብኡ መጠን ንቕሓትና ከነሐይል ክንክእል ኣለና። እዚ ቀዲመ ዝጠቐስክዎ ጸጋታትካ ብግዜ፣ ብንዋት፣ ብናይ ስራሕ ዓቐን ኣራቢሕካ ኦፕቲመም ዝለዓለ ውጽኢት ክትረኽበሉ ክትክእል ኣለካ። ግዜ ኸኣ ኖ ረማዕ ኢልና ነርክበሉ ኢና ዝኸይድ ኣይኮነን። በይንና ንሰርሕ እውን ኣይኮነን። ኣብ ህዝቢ ኢትዮጵያ ዘሎ ኩነታት እውን ከምኡ ከሕይል ክኽእል ኣለዎ። ናይ 100 ሚልዮን ሰብ ሓይሊ ቀሊል ነገር ኣይኮነን። ኣብኡ ዘሎ ጸጋታት መወዳእታ የብሉን። ኣብ ካልኦት እዘን ክጠቕሰን ዝጸናሕኩ ብክፍለ ዞባ ይኹን ብዞባ ንርእየን ዘለና ዘሎ ዓቕሚ ቀሊል ነገር ኣይኮነን። ህዝቢ ሶማል ኣብ ቀጻሊ ቅልውላው ኣሎ። ካብቲ ቅልውላው ክወጽእ ክእል ኣለዎ። ካብቲ ቅልውላው ወጺኡ ኣካል ናይዚ ንዛረበሉ ዘለና ዓቢ ደርማሳዊ ልምዓትን ምዕባሌን ክሳተፍ ክኽእል ኣለዎ። ብኸመይ? ህዝቢ ሱዳን ኣብ ቀጻሊ ቅልውላዋት ጸኒሑ ኣሎ። ብኸመይ ክወጽእ ክእል ካብዚ? ዋላ እታ ካልእ እውን በብዓቕሙ ገጅፍ ገጅፍ ዕድላት እናሃለዎ እንከሎ፣ እቲ ዕድላቱ ክጥቀመሉ ስለ ዘይከኣለ፣ እቲ ሃዋህውን ባይታን እንድሕር ተፈጢሩ ብኡ መጠን ክሰርሕ ይኽእል ኣለዎ። እዚኦም ስምዒታዊ ዘረባታት ጥራይ ምቕራብ ዘይኮነ፣ ብኣሃዛት ክትገልጾም ትኽእል ጽፉፋት ውጥናት ክንጸሩ ክእሉ ኣለዎም። ዝኾነ ሰብ መጺኡ ሕንጥጥ ሕንጥጥ ኣቢሉ ዝሰርሖም ኣይኮነን። ብዕምቆት ክጽንዑ ዘለዎም፣ ብኡ መጠን ከኣ ዘድሊ ምጉስጓስ ተገይሩሎም ቀዳምነታቶም ተሰሪዑ ክትግበሩ ስለ ዘለዎም፣ እዚ ኣብ ቅድሜና ዘሎ ዕድል፣ ኣብ ቅድሜና ዘሎ ሓላፍነት ብዕምቆት ክንርድኦ ክንክእል ኣለና። ምናልባሽ እዚ ክልተኣዊ ዝምድናታት ስለምንታይ ጽቡቕ ይኸይድ ኣሎ፣ ስለምንታይ ክንድዚ ተስፋ ይህብ ኣሎ እንድሕር ኢልና ኸኣ፣ ነዚኦም ጉዳያት እዚኦም ስለ ንዛረበሎም እዩ። ወደባትና ከፊትናዮ ኣለና፣ ድሕሪኡ ኸ ናበይ? ወደባትና፣ ትሕተ ቅርጺ፣ ዝተፈላለዩ ካልኦት ዓበይቲ ዓበይቲ ንልምዓትና ብናህሪ ክድርኹ ዝኽእሉ ፕሮግራማት ከመይ ጌርና ከነርቅቕ ንኽእል? ኣብ ዘዘቤትና ወይ ኣብ ከከባቢና፣ ኣብ ሃገርና ከነካይዶም ዝጸናሕና መደባት ብተናጸል ዝረኣዩ፣ ኣብ ነንሓድሕዶም ዝህሉ ዝምድና ከመይ ክኸውን ክኽእል ኣለዎ? ኦሞ ከይድካ እንታይ ርኢኻ? ኣርባ ምንጭ ከድካ እንታይ ርኢኻ? ጅማ ከድካ እንታይ ርኢኻ? ዓሰብ መጺኻ እንታይ ርኢኻ? ደባይ ሲማ ከድካ እንታይ ርኢኻ? ዛላምበሳ ከድካ እንታይ ርኢኻ? ካልእ ከባቢታት ከ እንታይ ክትርኢ ክትእል? ከመይ ከመይ ጌርካ ነቶም ኩነታት ተብሎም? ልዕሊ ኩሉ ኸኣ ናይ ወግዓዊ ኣካላት ክገብርዎ ዝኽእል ጥራይ ዘይኮነ፣ ናይቲ ህዝቢ መሰረታዊ ንቕሓት፣ ናቱ ተዋስኦን ናቱ ኣበርክቶን ኣዝዩ ወሳኒ ስለ ዝኾነ፣ ነዞም መደባት እዚኣቶም እውን ክስወጦ ክኽእል ኣለዎ፣ ክርድኦ ክኽእል ኣለዎ፣ ብዝርዝር ክፈልጦም ክኽእል ኣለዎ፣ ኣበርክትኡ ምእንቲ ብምሉእነት ክገብር። እዚኦም ኩሎም ሰፋሕቲ ጉዳያት እዚኣቶም፣ ምስቲ ቀዲመ ዝጠቐስክዎ ሕጂ ብቲ ክልተኣዊ ዝምድናታትና ነማዕብሎም ዘለና እዮም። ግን ካብኡ ናብኡ ናህና ናይ ገዛእ ርእስና ዘቤታዊ ሓላፍነትና ከ እንታይ እዩ? እንታይ ክንገብር ይግብኣና? መራብሒ ዓቕምታትና ከመይ ጌርና ክንሰስኖ ንኽእል ዝበሃሉ ዓበይቲ ዓበይቲ ጉዳያት ስለ ዘለዉ፣ እዚኦም ምናልባሽ ሰዓት ብሰዓት እንተላይ ብዜና እውን ክግለጸሎም ዘለዎም ከምዚኦም መደባት ስለ ዘለዉ፣ ብኸምዚ ነቒሕና ክንሰርሓሎም ክንክእል ኣለና። ጸጋታትና ከነጓሳጉስ ክንክእል ኣለና። ግዜና ከነጥፍእ የብልናን። ክንዲ ሰዓት 2 3 ሰዓት ክንሰርሕ ኣለና። ናይ ሰዓታት ምፍቃድ ጥራይ ዘይኮነ፣ ኣድማዕነት ናይቶም ንሰርሖም እውን ክንግምግም ንኽእል ኣለና። ንዕኡ ዘድሊ ጸጋታት ከነጓሳጉስ ተኾይንና፣ ከመይ ጌርና ነጓሳጉሶ? ብፍላይ ኣብ ወጻኢ ንዘብሩ ኤርትራውያን፣ ናታቶም ዕድላት ምስዚ ሕጂ ዘሎ፣ ኣብ ነንበይኑ ከባቢታት ናይዚ ሃገር፣ ብምዕራብ፣ ኣብ ማእከል፣ ኣብ ምብራቕ ደረጃ ዘሎ ኩነታት ብኸመይ መንገዲ ክሰርሕ ይክእል? እቲ ህዝቢ ኸኣ ነቲ ኣብ ቅድሚኡ ዘሎ ዕማማት ብንጹር ክረኣዮን ክፈልጦን ኣበርክቶ ክገብረሉ ስለ ዘለዎም፣ እዚኦም ጉዳያት እዚኣቶም ማላ ኣብ መጻኢ ምናልባት ሓደ ብሓደ ክዝረበሎም ዘለዎም ጉዳያት እዮም። ብቐጻሊ ኸኣ ክዝረበሎም ኣለዎ። ብቐጻሊ ክግለጹ ዘለዎም ጉዳያት እዮም። ዝተፈላለየ ናይ ፖለቲካዊ ጎስጓስ መደባት፣ ናይ ዜና ጎስጓስ መደባት፣ ዲፕሎማስያዊ ጎስጓሳት፣ ናይ ልምዓት መደባትን ትግባሬኦምን ሓደ ብሓደ እንታይ እዮም ዝመስሉ፣ ከመይ ጌርካኸ ናይ ብሓቂ ነቲ ዝድለ ሸቶታት ከም ዝወቕዑ ክትናጣጥፎም ኣለካ ዝበሃል ኣብ ሰዓቱ ክዝረበሉ ክን፣ ብኣጠቓላሊ ግን እዚ ተፈጢሩ ዘሎ ጽቡቕ ዕድል፣ እዚ ሓድሽ ክስተት ከዛንየና ይብሉን። መሊሱ ሓይሊ ክውስኸና፣ መሊሱ ሓላፍነትና ከኽብደልና፣ ኣበርክቶና ኸኣ ክነሐይል ምእንቲ ሞቲቬት ይገብረና ክእል ኣለዎ። ኣብ መጨረሽታ ክቡር ፕረዚደንት፣ ህዝቢ ኤርትራ ኣብ ጎኒ መንግስቱ ጸኒዑ ደው ብምባል ንዝተፈላለየ ሽርሕታትን ተጻብኦታትን ሰጊሩ ኣብዚ ሓድሽ መዋእል በጺሑ ኣሎ እሞ፣ በዚ ኣጋጣሚ እዚ ንመላእ ህዝቢ ኤርትራ ተመሓላልፎ መልእኽቲ? ምናልባሽ ካብ ናይ ካልኦት ህዝብታት ብዙሕ ትፈልጥ ትኽእል ትኸውን፣ ግን መን ከምዚ ህዝቢ ክንድዚ ዝኣክል ተጻብኦ ተጻዊሩ ጸኒዑ ደው ምበለ? በየናይ መንገዲ? 30 ዓመታት ኢልካ ትዛረብ ቀሊል ነገር ኣይኮነን። ሓደ ብሓደ፣ ሓደ ብሓደ፣ ሓደ ብሓደ እቶም ተጻብኦታት ዘርዚርካ ተትርእዮም እሞ፣ ተፈቲነ ተቢዐ ክብል ይኽእል እየ። ንኻልእ እንተዝፍተን ከ እንታይ ምኾነ? ካልኦት ዝተፈተኑ፣ ዝተፈራኸሹን ፋሕፋሕ ዝበሉን ኣብ ዘየድሊ ቅልውላዋት ኣትዮም ዘለዉ፣ ከምዚ ሕጂ እዚ ህዝቢ ደው ኢሉሉ ዘሎ ክኸውን ኣይክእልን። ሓቂ እዩ፣ እቲ ደልዮ ረኸበን፣ ኣብቲ ደልዮ በጽሐን፣ ዓይነት ህይወቱ ክቕይር፣ መነባብርኡ፣ ቁጠብኡ ክሕይል ዝነበሮ ባህጊ፣ ዓቕሙ እውን ናይ ምስራሕ ደረት የብሉን። ኣይተጠቕመሉን፣ ክሰርሕ ኣይከኣለን። ንገዛእ ርእሱ ጸኒዑ ኣብዚ ደረጃ እዚ ክበጽሕ ምኽኣሉ ግን ቀሊል ነገር ኣይኮነን። ናይ ቅድሚ ሕጂ ናይ መጻእቲ መደባትና ከምዝን ከምዝን ኢልና ንዛረብ ከለና ኸኣ ምስ ምትእምማን ትዛረበሉ ጉዳይ እዩ። ጽቡቕ ድልየት ጥራይ ኣይኮነን። ናይ ብሓቂ እቲ ህዝቢ ሰሪሑ ነዚ ሕጂ ተረኺቡ ዘሎ መኽሰብ ከም ዓቢ ውጽኢት ናይ ድኻሙ፣ ናይ መስዋእቱ ጥራይ ዘይኮነ፣ ነቲ ዝመጽእ ተዳልዩ ክሰርሕ ቀሊል ነገር ኣይኮነን። ነዚ ክገብር ከም ዝኽእል ዘጠራጥር ነገር የለን። ግን ኣብ መወዳእታ ናይ ብሓቂ ሞስኡ ክረክብ ምእንቲ፣ እቲ ዕድል ብግቡእ ክጥቀመሉ ምእንቲ፣ ምምሕያሽ፣ ምሕሳን ናይቲ ሃዋህው፣ ምሕሳን ናይቲ ባይታ፣ ዝሓሸ ዕድላት ክፈጥር ክኽእል ኣለዎ። እዚ ምናልባት ኣብቶም መጻኢ መድረኻት ናይቲ ቃለ መጠይቕ ወይ ቃለ መሕትት ወይ ብተፈላለየ መንገዲ ክቐርብ ዘለዎ መግለጺ ዝርዝራቱ ክቕርብ እዩ። እንታይ፣ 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 እንታይ ሓላፍነት ኣብ ቅድሜኻ ደው ኢሉ ኣሎ? ኣብዚ በጺሕካ፣ ቅያ ሰሪሕካ፣ ኣመስኪርካ፣ እቲ ጽንዓት፣ እቲ ሬዚልየንስ ንገዛእ ርእሱ ቀሊል ነገር ኣይኮነን። ዳይናሚክ እዩ። ብተውህቦ ዝወርድ ነገር ኣይኮነን። ሰሪሕካ ተማዕብሎ እዩ። እዚ ሕጂ ናይ ሓደ መዋእል ጥራይ፣ ሳልሳይ መዋእል ጥራይ ዘይኮነስ፣ ንድሕሪት ተመሊስና እንተንሪኦ ኸ፣ ፖለቲካዊ ንቕሓት ናይቲ ህዝቢ፣ ናቱ ናይ መኸተ ሓይሊ፣ ናይ ንቕሓቱ፣ ናይ ኣወዳድብኡ፣ ናይ ኣሰራርሕኡ ከመይ ከመይ እናበለ ክምዕብል ጸኒሑ እንድሕር ኢልና፣ ሓይሊ ክሳብ ክንደይ መዳርግቲ ዘይብሉ ምዃን ክትሪኦ ትኽእል ኢኻ። ካብ ኣርባዓታት ናብ ሓምሳታት፣ ናብ ስሳታት፣ ናብ ሰብዓታት፣ ናብ ሰማንያታት፣ ክሳብ 91 ከመይ ገይሩ በጺሕዎ? ክንድዚ ዝኣክል ሰራዊት፣ ክንድዚ ዝኣክል ሓይሊ ብደገ፣ ክንድዚ ዝኣክል ተጻብኦ ከመይ ገይሩ ክሰግሮ ክኢሉ? እቲ ኢኩዌዥን፣ እቲ ምዕሪት፣ መጎታዊ መግለጺ ክትረኽበሉ የጸግመካ እዩ። ሓይሊ እዩ መወዳእታ። ሓይሊ ኸኣ እናተጠራቐመ፣ ኢንክሪመንታል እናደየበ፣ እናደየበ ዝኸደ እዩ። እዘን ዝሓለፋ 30 ዓመታት ዝኾና ጥራይ ዋላ 28፣ 29 ዓመታት ንብለን ዘጋጠሞ ብድሆ ካብ ናይ ዶብ ሽግር፣ ካብ ቁጠባዊ ሸርሒ፣ ካብ እገዳ፣ ካብ ዝተፈላለየ ካልኦት ጸቕጥታት ከመይ ገይሩ ክረግጽ ክኢሉ እንተተባህለ ቀሊል ባህርያት ኣይኮነን። ስለዚ እዚ ሕጂ ተኸሲቱ ዘሎ ሃዋህው ሞሳ እዩ። ጻማ እዩ ናይቲ ተሰርሐ ስራሕ ናይቲ ህዝቢ ሓይሊ ቀሊል ነገር ኣይኮነን። ብኡ ተበጊስካ ንዕኡ ከም መሰረት ጌርካ ተኣማሚንካ ንመጻኢ 5 ዓመታት፣ 10 ዓመታት፣ 20 ዓመታት እንታይ ክግበር ይከኣል እንድሕር ኢሎም ዘይከኣል ነገር የለን። ዘይከኣል ነገር ንባህግን ድልየትን ጥራይ ዘይኮነ ብጭብጢ ከኣ እተረጋገጸ ስለ ዝኾነ መገድና ጥራይ ንፍለጥ፣ እቲ ዕማማትናን ሸቶታትናን ኣነጺርና ጥራይ ንርአ እምበር ዘይንኽእሎ ነገር ክህሉ ኣይኮነን። ናይዚ ህዝቢ እዚ ሓይሊ ከኣ ናብኡ እዩ ፍጻመ መወዳእታ። ዝኾነ ሰብ መራሕ ኣለኹ፣ እዛረብ ኣለኹ ዝብል ከኣ ካብ ምንታይ ተበጊስካ ከምኡ ኢልካ ትዛረብ ኣለኻ እንድሕር ኢሎምኻ ደመስከረ ስለ ዝኾነ ነዚ ዝመጽእ ዘሎ ሓላፍነቱ ምንጻር ጥራይ የድሊ እምበሪ ዘይክእሎ ነገር የለን ኢልካ ክዛረብ ይከኣል። ስለዚ ከኣ ክምስገን ሞስኡ ስለ ዝረኸበ ናይ ብሓቂ እቲ ህዝቢ እቲ ዝግብኦ ሞሳ ክረክብ ክኽእል ኣለዎ። ኣብ ውሽጢ እዚ ዞባ፣ ኣብ ውሽጢ እዚ ሃገር ጥራይ ዘይኮነ፣ ብዞባ ደረጃ እውን ሪኮግኒሽን ዝረኸበ ሓቂ እዩ። ዝኾነ ኣብ ኢትዮጵያ ዘሎ ኩነታት፣ ኣብ ሶማል ዘሎ ኩነታት፣ ኣብ ደቡብ ሱዳን ዘሎ፣ ሱዳን ዘሎ ኩነታት ተርኢናዮ፣ ናይቲ ህዝቢ ኣብዚ ዘሎ ስምዒት ጥራይ ዘይኮነ፣ ናይ ኩሉ ህዝብታት ናይቲ ዞባን በብክፍለ ዞብኡ ዘሎ ኩነታት ስለ ዝኾነ፣ እዚ እውን ንገዛእ ርእሱ ድርዒ እዩ ወይ ደራዒ ሓይሊ እዩ ኢልና ክንዛረብ ንኽእል። እሞ ኣነ ጽባሕ እዚኤን፣ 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 እዚኤን መደባት ኣለዋና፣ እዝን እዝን ብድሆታት ኣለዉና፣ እዚኦም እዚኦም ዕማማት ኣለዉና ክበሃል ከሎ፣ ብንጹር ህዝቢ ፈሊጡ ክሰርሓሎም ዝጽግሞ ነገር ኣይክህሉን። ሕራይ ክቡር ፕረዚደንት፣ ስለቲ ዝሃብካና ሰፊሕ ሓበሬታ ብስም ኩሎም ተኸታተልቲ ነመስግነካ። ከምቲ ኣብ መእተዊ ዝገለጽክዎ፣ እዚ ናይ ሎሚ ቃለ መጠይቕ ቀዳማይ ክፋል ኮይኑ፣ ኣብ ካልኣይ ክፋል ቃለ መሕትትና ምስዚ ሓድሽ ምዕባለታት ኣብ ዝተኣሳሰሩ ዘቤታውን ልምዓታውን ጉዳያት ዝቐንዐ ሕቶታት ሒዝናልካ ክንቀርብ ኢና። የቐንየልና። ዝኸበርኩም ተኸታተልቲ መደብና፣ ምስ ክቡር ፕረዚደንት ኢሳያስ ኣፈወርቂ ዘካየድናዮ ቀዳማይ ክፋል ቃለ መሕትት ኣብዚ ዛዚምና ኣለና። ስለ ምክትታልኩም ነመስግን። ሰላም። በሪሁ ዝመሬት ከብዲ ዓድጉ ኮይኑ፣ ከብዲ ዓድጉ ኮይኑ። ኣላሽ ኢሉ ጸገም ዓሪቑ ዝባኑ፣ ዓሪቑ ዝባኑ። ኣርሓ ዳሽን ምድሪ ዓሪቦም ኣብ ሓደ መዓራን ጠቂቦም ተጸግዩ ዝስፈ ውሕጅ ወሲድዎ፣ እቲ ናይ ዝባን ሕሉፍ ህዝቢ ደሲልዎ፣ ኣብ ሰላም ከንሳፍፍ። ኣሰይ ኣሰይ ክጥዕም ወረ፣ እግርን ከበሮን ሕጂ ሰመረ። ኣሰይ ኣሰይ ክጥዕም ወረ፣ እግርን ከበሮን ሕጂ ሰመረ። ኣሰይ ኣሰይ ሕጂ መቀረ፣ ማይን ጸባን ተጸባበረ። ኣሰይ ኣሰይ ሕጂ መቀረ፣ ማይን ጸባን ተጸባበረ። እቲ ሃዋርያ ሰላም ልኡኽ ናይ ፈጣሪ፣ ንሱ ጎይታ ጽንዓት ገመል ቀይሕ ባሕሪ። ቁራ በዓል ሰይሮም ንማዕበል ኣሕድዮም፣ ዕድመ ማተሶላ ይግበሮ ዕድሚኦም። ነዛ ሓንቲ ምንባር ዘይትድገም ህይወት፣ ተመስገን ሓዊስካ ተንብራ ብዕግበት። ሰላም ንማዕተባ ክትረክብ ቅሳነት፣ ከም ሓንቲ ማጨሎ ጠማሪት ሕውነት። ኣሰይ ኣሰይ ክጥዕም ወረ፣ እግርን ከበሮን ሕጂ ሰመረ። ኣሰይ ኣሰይ ክጥዕም ወረ፣ እግርን ከበሮን ሕጂ ሰመረ። ኣሰይ ኣሰይ ሕጂ መቀረ፣ ማይን ጸባን ተጸባበረ። ኣሰይ ኣሰይ ሕጂ መቀረ፣ ማይን ጸባን ተጸባበረ። እቲ ሃዋርያ ሰላም ልኡኽ ናይ ፈጣሪ፣ ንሱ ጎይታ ጽንዓት ገመል ቀይሕ ባሕሪ። ቁራ ባዕሰይሮም ንማዕበል ኣሕድዮም፣ ዕድመ ማተሶላ ይግበሮ ዕድሚኦም። ዘይምለስ ብንስሓ ሱባኤ ምእዛዝ፣ ኩቦ ተደርቢዎ ዝተኸስረ ግዜ። ተን ክልተ ረጋቢት ሰላም ካብ ዘመራ፣ ይወቓዕ በገና ናይ ራህዋ ዳንኬራ። ኣሰይ ኣሰይ ክጥዕም ወረ፣ እግርን ከበሮን ሕጂ ሰመረ። ኣሰይ ኣሰይ ክጥዕም ወረ፣ እግርን ከበሮን ሕጂ ሰመረ። ኣሰይ ኣሰይ ሕጂ መቀረ፣ ማይን ጸባን ተጸባበረ። ኣሰይ ኣሰይ ሕጂ መቀረ፣ ማይን ጸባን ተጸባበረ። ጥራይ ምቕናይ። ዝኳሕኩሕ ሰላም ካብ ተኸፍታ ገዛ፣ ቂምታ ተጋሪዱ ካብ ተላዕለ ፍራዛ፣ ይባጻጻሕ እምበር ብጎጎ ብሃንዛ፣ ዝወደቐ ስጋ ሓመድ ይጉዝጓዛ። ኣሰይ ኣሰይ ክጥዕም ወረ፣ እግርን ከበሮን ሕጂ ሰመረ። ኣሰይ ኣሰይ ክጥዕም ወረ፣ እግርን ከበሮን ሕጂ ሰመረ። ኣሰይ ኣሰይ ሕጂ መቀረ፣ ማይን ጸባን ተጸባበረ። ኣሰይ ኣሰይ ሕጂ መቀረ፣ ማይን ጸባን ተጸባበረ። ሰትር ሰላም ህዝቢ፣ ስሙር ሓደ ልቢ፣ ራህዋና ናፈካ፣ ሰለም ከየበልካ፣ ጸልማት ኢዱ ሂቡ፣ ኣብ ብርሃን የዕቂቡ፣ ካብ ተሳዕረ ሰይጣን፣ ወሪዱ ካብ ስልጣን፣ ኩሉ ምስ ሓለፈ፣ ሕጂ እንታይ ተረፈ? ዓንድር በል ከም ብተይ፣ ዘምር ኣሰይ ኣሰይ፣ ኣሰይ ኣሰይ፣ ክጥዕም ወረ፣ እግርን ከበሮን ሕጂ ሰመረ። ኣሰይ ኣሰይ ክጥዕም ወረ፣ እግርን ከበሮን ሕጂ ሰመረ። ኣሰይ ኣሰይ ሕጂ መቀረ፣ ማይን ጸባን ተጸባበረ። ኣሰይ ኣሰይ ሕጂ መቀረ፣ ማይን ጸባን ተጸባበረ። ሰሓብ። ሰፈር ሰላም ህዝቢ፣ ስሙር ሓደ ልቢ፣ ራህዋና ናፈካ፣ ሰለም ከየበልካ፣ ጸልማት ኢዱ ሂቡ፣ ኣብ ብርሃን የዕቂቡ፣ ካብ ተሳዕረ ሰይጣን፣ ወሪዱ ካብ ስልጣን፣ ኩሉ ምስ ሓለፈ፣ ሕጂ እንታይ ተረፈ? ዓንድር በል ከም ብተይ፣ ዘምር ኣሰይ ኣሰይ፣ ኣሰይ ኣሰይ፣ ሕጂ መቀረ፣ ማይን ጸባን ተጸባበረ። ኣሰይ ኣሰይ ሕጂ መቀረ፣ ማይን ጸባን ተጸባበረ። ኣሰይ ኣሰይ ክጥዕም ወረ፣ እግርን ከበሮን ሕጂ ሰመረ። ኣሰይ ኣሰይ ክጥዕም ወረ፣ እግርን ከበሮን ሕጂ ሰመረ። ኣለኹ እየ ዝብል የለኹን ኣይጥዕሙን፣ ምቕናይ ጽቡቕ እዩ ወላ ሓደ ሰሙን። ኣለኹ እየ ዝብል፣ ኣለኹ እየ ዝብል፣ የለኹን ኣይጥዕሞን። ኣለኹ እየ ዝብል፣ ኣለኹ እየ ዝብል፣ ምቕናይ ጽቡቕ እዩ ወላ ሓደ ሰሙን። ምቕናይ ደኣ ምቕናይ፣ ምቕናይ ደኣ ምቕናይ። ነዊሕ መንገዳ ምርሓቑ፣ ኩሉ የሕልፋ ተጨኒቑ። ነጎድጓድ መብረቅ ህይወት፣ ኣስመራ ሰቲ ኣሸዊት፣ መልክዓ ተጽላ ትፍቶ፣ እዚ እዩ ናይ ህይወት ትሕዝቶ። መልክዓ ተጽላ ትፍቶ፣ እዚ እዩ ናይ ህይወት ትሕዝቶ። ኩሉ ንምርኣይ፣ ነዚ ንምርኣይ፣ ምቕናይ ደኣ ምቕናይ፣ ምቕናይ ደኣ ምቕናይ። ኣለኹ እየ ዝብለ፣ ኣለኹ እየ ዝብለ፣ የለኹን ኣይጥዕማ። ኣለኹ እየ ዝብለ፣ ኣኻይ፣ ኣለኹ እየ ዝብል። ምቕናይ ጽቡቕ፣ ወላ ሓደ ሰብ። ኩሉ ንምርኣይ፣ ምቕናይ፣ ምቕናይ፣ ጉዕዞ ህይወት ምርኣይ።